ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዝወሳወስ ህያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣትዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? ሳብዓይ ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ምዕራፍ 3 ካብ ፍቕዲ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሪኣ ክበልዕ እዩ። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ፣ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና። ንብዘሎ ስጋኦም እውን ብኡ ኢና እነቕንዖ። እንሆ፣ መራኽብ ድማ ክንድዚ ዓበይቲ ክነሰንሲ፣ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ፣ ብዓብዪ ነገር ትምካሕ። እንሆ፣ ንእሽቶ ሓዊ ክንደይ ዓብዪ ዱር ዘይተንድድ፣ ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብል እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታን ነቦን ንምርቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ክትፍልፍል ትፍልፍል እያ? ኣቱም ኣሕዋተየ፣ ኦም በለስዶ ፍረ ኣውሊዕ ክትፈሪ ይከኣላ እዩ? ወይስ ተኽሊ ወይኒ ፍረ በለስ? ከምኡኸ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ፣ ይብል ቃል እግዚኣብሔር። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ክብሪ ንኣምላኽ ይኹን። ደጋጊመ እዘክረኩም ኣለኹ። መርገም ኣብ ዘበን ብሉይ ኪዳን ሰባት ከም ዶብ ስምምዕ ገይሮም ዝሓንጸጽዎ፣ ኣብ መንጎ ስምምዖም ምጥሓስ መታን ከይርከብ ማሕላ ኪዳን ገይሮም ዘቖምዎ ሓይሊ ነይሩ። መርገም ኣብቲ ዘበን ቀደም ሰባት ኣብ መንጎ መባእስቶም ወይ ድማ ንጸላእቶም ወይ ነቶም ዝቃወሞም ሰባት ኣብ ልዕሊኦም ክኸውን ዝምነይዎ ሕሱም ትምኒት ዘውስእ ቃል እዩ። መርገም ቃል ጸርፍን ምፍዳይ ሕነን እዩ። መርገም ሓይሊ ሰባት ንምድካም ወይ ሓይልቶም መባእስትኻ ንምድካም እትጥቀመሉ ወይ ሰባት ዝጥቀሙሉ ቃል ጥንቆላ እዩ። መርገም ካብዚ ሓሊፉ ቃል ፍርድን ኩነኔን እዩ። እዚ ሽዱሽተ ሓሳባት ብዛዕባ መርገም ኣብ ዝሓለፈ እዋን እናረኣናዮ መጺና ኣለና። ብሻብዓይ ደረጃ ዝተመልከትናዮ ኣብ ወለዲ ዝነበሩ ተርእዮታት ወይ ኩነታት ኣብ ውሉድ ክድገሙ ከለዉ መርገም ድዩ ኣይፋሉን ዝብል ሓሳብ ኣልዒልና። ኣብርሃም ሳራ ድማ ውላድ ዘይብሎም መኻናት ምንባሮም፣ ድሕሪ እዚ ድማ ርብቃን ይስሐቅን ውላድ ዘይብሎም መኻናት ምንባሮም፣ ድሕሪ እዚ ኸዓ ያዕቆብ ካብ ልያ ወሊዱ እኳ ክነሱ ካብ ራሄል ግን ውላድ ከም ዘይነበሮ ነዊሕ ግዜ መኻናት ምንባሮም ወይ ራሄል ውላድ ዘይብላ ማህፀና እተዓጽወ መኻን ምንባራ ርኢና ነርና። ካብኡ ቀጺልና ድማ ሰበይቲ ማኖኣ ኣደ ሲምሶን ደሓር ማለት እዩ መኻን ምንባራ ተመልኪትና ነርና። ሃና፣ ፐኒና ውላድ ሒዛ ዓመት ዓመት ናብ ቤት እግዚኣብሔር ክትድይብ ከላ፣ ውላድ ዘይብላ ሃና ግን ናብ ቤት እግዚኣብሔር እትድይብ፣ ናብ ቤት ኣምላኽ ካብ ምድያብ ዘይተቋርጽ፣ ኣብ ቅድሚ እግዚኣብሔር ትጽሊ፣ ናይ ኣምላኽ ዝኾነት ሰብ ንእግዚኣብሔር ትደሊ ክነሳ ውላድ ዘይነበራ ምንባራ፣ መኻን ምንባራ መጽሓፍ ቅዱስ ይነግረና። ኣብ ሓድሽ ኪዳን ተመጺና ኤልሳቤጥን ዘካርያስን ንኣምላኽ ዝፈርሁ ጻድቃን፣ ብኹሉ መገዶም ብጽድቅን ቅድስናን ዝመላለሱ ሰባት፣ ካብ ቤት ሌዊ፣ ካብ ዓሌት ካህናት ዝኾኑ ሰባት፣ ንእግዚኣብሔር ዘገልግሉ፣ ህይወቶም ዘመኖም ንኣምላኽ ሓሊፎም ዝሃቡ ሰባት ክነሶም፣ ምስናይ ዝኹሉ ብጽድቂ እተመስከረሎም፣ ብፍርሃት ኣምላኽ እተመስከረሎም ምዃኖም ግን ውላድ ዘይብሎም መኻናት ምንባሮም መጽሓፍ ቅዱስ ይነግረና። እምበኣር ነዚ ሓሳብ እዚ እስር ኣቢልና እንተ ደኣ ክንርእዮ ፈቲንና፣ መርገም ዝብል ትርጉም ናይ መርገም ዝሃብናዮ፣ እንታይነት መርገም ዝብል ሓሳብ ዘለዓልናዮ ሓሳብ ኣምጽዎ። ኣብ ጎኒ እዚ ሓሳብ እዚ ድማ ኣቐምጥዎ እሞ፣ መርገም ዝብል ቃል ኣብ ልዕሊ ህይወት ዘለዎ ህያው ዝዝረብ ምኹላፍ ዋሕዚ ህይወት፣ ምቁራጽ ፍረ ወይ ዘይምፍራይ፣ ምምካን፣ ምንቃጽ፣ ምምዋት ዘስዕብ፣ ኣብ መንጎ እቲ ምንጪ ህይወትን ተቐባል ህይወትን ዝኾነ ኣካላት ዝኣቱ መኸላእታ እዩ። መርገም ቃል ፍርዲ እዩ። መርገም ቃል ኩነኔ እዩ ዝብል ትርጉም ኢና ሂብናዮ ንመርገም። እምበኣር ረኣዩ፣ እዚ ሓሳብ እዚ ማለት እዞም ዝዘርዘርናዮም ሰባት መንነቶም እናዓመቑና ክንከይድ ኢና። በዚ ሓደ ሸነኽ ድማ ትርጉም መርገም እናረኣናዮ፣ ክልቲኣቶም እዞም ዝገለጽናዮም ሰባት ምስቲ መርገም ዝብል ቃል ክጋጠሙ ይኽእሉ ድዮም ኣይክእሉን እናረኣና ክንከይድ ኢና። እዚ ሓሳብ እዚ ናበይ እዩ ከምጻና? ክርስትያን ብክርስቶስ ኢየሱስ ኣሚኑ ዳግም እተወልደ ሰብ መርገም ኣለዎ ድዩ ወይስ የብሉን ናብ ዝብል መእሰሪ ሓሳብ ከእትወና እዩ። ክሳብ ሕጂ ሸውዓተ ነጥቢ ኢና ርኢና ዘሎና። ብሻመናይ ደረጃ እንምልከቶ ሓሳብ እዚ ዝበልኩኹም ክኸውን እዩ። ቅድሚ እዚ ግን መርገም ዝብል ቃል ካበይ እዩ መጺኡ? ወይ ውርሲ መርገም ዝብል ቃል ካበይ እዩ ዝመጺኡ ዝብል ሻብዓይ ነጥቢ ክንርኢ ኢና። ኣብ ሻምናይ ነዚ ዝበልኩም ሓሳብ መእሰሪ ክኾነና እዞም ዝዘርዘርናዮም እናጋጠምና ክንመጽእ ኢና። ብክርስቶስ ዝኣመነ ሰብ ውርሲ መርገም ኣለዎ ድዩ የብሉን ናብ ዝብል ክንኣቱ ኣብ ሻብዓይ ቅድም እንታይ ክንርኢ ኢና? መርገም ውርሲ እዩ ዝብል ቃል ካበይ እዩ መጺኡ? እንታይ እዩ መንቀሊኡ? ክርስትያን መርገም ኣለዎ ድዩ የብሉን ቅድሚ ምባልና ክሳብ ሕጂ ንዛረበሉ ዘሎና መርገም ወለዲ፣ መርገም ስድራ ቤት፣ መርገም ዓሌታት፣ እዚኣቶም ሓለፋቲ መርገም ሕጊ ዝብል ንሰብ የሰክፍዎ እዮም። ኣየናይ ከም ዝዓቢ ኣብ ዝሓለፈ እዋን ኣርእየኩም እየ። መርገም ሕጊ ይዓቢ። ካብቲ መርገም ወላዲ፣ መርገም ዓሌት፣ መርገም ቤተሰብ፣ መርገም ዘርኢ እንብሎ ዝዓበየ ሱራዊ መሰረታዊ ዝኾነ ነገር መርገም ሕጊ እዩ። ነገር ግን ሰባት በቲ ዓቢ ዘይኮነ ብዙሕ ግዜ ዝዛረብሉ፣ ዝስከፍሉ፣ ዝሽቑረርሉ ካብ ወለደይ ዝመጸ መርገም ኣሎኒ ወይ ካብ ወለዲ ዝመጸ መርገም ኣለኪ፣ ነገርኪ በዚ ተታሒዙ ኣሎ፣ ተኣሲሩ ኣሎ፣ ከምዚ ኮይኑ ኣሎ፣ ከምቲ ኮይኑ ኣሎ ዝብሉ ዘረባታት ኣብ እዋኑ ኣብ ኩሉ ስፍራ ዳርጋ እንሰምዖም ቃላት ስለ ዝኾኑ፣ ነገራት ተደጋጊሞም ክንሰምዖም ከሎና ድማ ሓቂ ስለ ዝመስሉ፣ ኣብ ኣእምሮ ሰባት ኣትዮም ማእሰርቲ ፈጢሮም ዘለዉ እዞም ነገራት እዚኣቶም እዮም። ነዚ ንምፍታሕ ወይ ድማ እዚ ዘየሎ ገመድ ተደጋጊሙ ካብ ምስምዓና እተላዕለ ግን ብሓሳብናን ኣእምሮናን ዝፈጠርናዮ ማእሰርቲ ገመድ ከመይ ጌርና ከም እንበትኮ ኢና ንርኢ ዘሎና። ስብሓት ንኣምላኽ ይኹን። እምበኣር ናብዚ ሓሳብ እዚ ንምምጻእ እቲ ዓይነት ገመድ ንምርካብ መርገም ውርሲ ወለዲ እዩ። መርገም ይመሓላለፍ እዩ። መርገም ርስቲ እዩ ክኸውን ይኽእል እዩ ዝብል ኣምር ካበይ እዩ ነቒሉ ኢልኩም ትሓስቡ? እንታይ እዩ መበገሲኡ? ከምዚ ይብሉ ገለ ሰባት፣ ኣብ ኣደይ ዝነበረ መርገም፣ ኣብ ቤትና ዝነበረ መርገም ኣብዝን ኣብትን ህይወተይ ዓንቃፊ ኮይኑኒ ኣሎ፣ ኣብ ህይወተይ ይስዕበኒ ኣሎ፣ ምግዳፍ ኣብዩኒ ኣሎ ኢሎም ዝዝርዝርዎም ነገራት ወይ ድማ ነጥብታት ዝብልዎም ኣብዝን ኣብዝን ዓንቂፉኒ ኣሎ ዝብልዎም ዘረባታት ኣለዎም። ካበይ እዮም ኣምጺኦሞ? መን እዩ ከምኡ ኢሉካ? እዚ ኣዴኻ ከምዚ ዝኣመሰለ መርገም ስለ ዝነበራ እቲ ናይ ኣዴኻ መርገም እዩ። ካብዚ ሓሊፎም ከኣ እንታይ ይብሉ ካልኦት? መንፈስ ናይ ኣደይ፣ መንፈስ ናይ ዓባየይ፣ መንፈስ ናይ ከምዚ ኣብ ህይወተይ ተደጋጋሚ መጥቃዕቲ ይገብር ኣሎ። ኣብ ከምዚ ናይ ህይወተይ ገጻት ዓንቂፉኒ ኣሎ፣ ኣሲሩኒ ኣሎ። ኣብ ምስላጥ፣ ኣብ ምቕናዕ፣ ኣብ ምክንዋን፣ ኣብ ምዕዋት፣ ኣብ ምጥሓስ፣ ኣብ ምስጋር ክኸይድ ኣይከኣልኩን። ኣብ ህይወተይ ንድሕሪት ዝጎተኒ ገመድ ኮይኑኒ ኣሎ ኢሎም ዝዛረቡ ሰባት ኣለዉ። ከምኡ ዝኣመሰለ ዘረባ ሰሚዕኩም ዶ ኣለኹም? ወይ ከምኡ ዝኣመሰለ ሓሳብ ኣብ ህይወትኩም መጺኡ ዶ ኣሎ ኢልኩም ዶ ኣለኹም? ብህይወተይ ዕዉት ከይከውን ገይሩኒ ዘሎ መርገም ወለደይ እዩ ዝብሉ ሰባት፣ ኣብቲ መንፈሳዊ ህይወት ከይጥሕስ ንድሕሪት ዝጎተኒ፣ ገዲፈዮ እናበልኩ ተመሊሱ ዝመጸኒ ሓጢኣት ይኸውን፣ ሓሳብ ይኸውን፣ ከምዚ ይኸውን፣ ከምቲ ይኸውን፣ ኮታስ ኣብ ዝርዝራት ሰባት ብዙሕ ሓሳብ ስለ ዘለዎም ከም ቁጽሮም ንኹሉ ክንዝርዝሮ ስለ ዘይንኽእል፣ ግን ከምዝን ከምትን ካብ ወለዲ ዝመጸ መርገም ኣብ ህይወተይ ጽልዋ ገይሩ ኣሎ። ኣብ መንፈሳዊ ህይወተይ ዘይዕዉት መንፈሳዊ ህይወት ክነብር ዳሪጉኒ ኣሎ ዝብሉን ንዕኡ ዝመስሉ ሓሳባትን ዝዛረቡ ቅዱሳን ኣመንቲ እየ ዝብል ዘለኹ። ሰሚዕኩም ዶ ኣለኹም? ወይ እውን ካብ መንጎቶም ከምዚ ዝኣመሰለ ሓሳብ ዝደጋግሙን ኣብ ልቦምን ሓሳባቶምን ዝመጾምን ሰባት ሓደ ንስኻ ዲኻ ወይ ንስኺ ዲኺ? ስምዑኒ እምበኣር። ብመሰረቱ ብቐንዱ እዚ ከምዚ ዝኣመሰለ ሓሳብ ክድግፈልኩምን ከጽንዓልኩምን ዝኽእል ካብ ወለድኻ ዝመጸ መርገም እዩ ዝጎተካ ዘሎ፣ ካብ ወለድኺ ዝመጸ መርገም እዩ ዝኣስረኪ ዘሎ፣ ኣብ ኣዴኽን ዓባይክን ዝነበረ መንፈስ እዩ ዝጻረረኪ ዘሎ፣ ዝቃወመኪ ዘሎ ዝብል ቃል ካብ መጽሓፍ ቅዱስ ሓንቲ ነጥቢ መደገፊ ኣይትረኽቡሉን ኢኹም። እዚ ሰባት ደጋጊሞም ክዛረብዎ ዝሰማዕናዮ፣ ዝቐዳሕናዮ ትምዩን ቅዳሕ ዘረባ እዩ። ኣብ ክንዲ ካብ ወለዶ ናብ ወለዶ ግብርኻ ይነግሩ ዝብል ቃል፣ ግብሪ እግዚኣብሔርን ዕቤቱን እንነግር፣ ካብ ወለዶ ናብ ወለዶ እቲ ኣብ ቤት እግዚኣብሔር ዝጸንሐ ኣማኒ ነቶም ብድሕሪኡ ዝመጹ ዘለዉ ሓደሽቲ ኩሉ ሻዕ ክዛረቦ ዝጸንሐ ዘረባ የውርሶም። እቶም ድሕሪኡ ዝመጹ ድማ ዓባይ በጊዕስያ ዕያውታ ሒዛ እንታይ ከም ዝበሃል ደድሕሪኡ ይኸዱ። በጊዕ ተሪኢኹማ፣ ተሪለን ኣባጊዕ ክኸዳ እንከለዋ ሓንቲ በጊዕ ዝገበረቶ ኩለን ከምኡ እየን ዝገብራ። ንኣብነት እናኸደት ከላ እታ ቅድሚት ትመርሕ ዘላ በጊዕ ገለ ጽላል ሪኣ ማይ መሲልዋ ዝል እንተ ደኣ ኢላ፣ እተን ድሕሪኣ ዝመጻ ኩለን እንታይ ከም ዝኾነት ከይፈለጣ ከምቲ ንሳ ዝገበረቶ ዝል እናበላ እየን ዝኸዳ። ንሳ ማይ መሲልዋ፣ ጉድጓድ መሲልዋ ፈሪሃ ዘሊላቶ ኣላ፣ ጽላል እያ ሪኣ። ንሳተን ከኣ እቲ ንሳ ክትዘልል ከላ ምርኣየን ከምኡ ይገብራ፣ ስቕ ኢለን እናዘለላ እየን ዝኸዳ። ርኢኹም ዶ ኣለኹም ገለ ኣባጊዕ ከምኡ ክገብራ? ገለ ሰባት ርኢኹም ኣለኹም ብዘይ ጥርጥር። ደቂ ከምቡሽታቶ ተዘይኮንኩም ማለት እዩ። ኣባጊዕ ኣብ ከምቡሽታቶ የለዋን። ደቂ ዕዳጋ ሓሙስ፣ ዕዳጋ ዓርቢ ተደኣ ኮንኩም፣ ተወሓደ ኣብ ግዜ በዓላት ኣባጊዕ ርኢኹም ኣለኹም። ደቂ ኣርባዕተ ኣስመራ ተኾንኩም፣ ማይ ጭሆት ተኾንኩም ኣባጊዕ ትፈልጡ ኢኹም። ስለዚ እቲ ሓንቲ በጊዕ ነተን ካልኦት ኣባጊዕ እንታይ ትገብረን? ትጸልወን። ኣብ ቤት እግዚኣብሔር ኣገልገልትና፣ ምእመናንና፣ ንሓድሕድና እንወራረስ፣ ጽቡቕ ኮነ ሕማቕ እንወራረስ ሰባት ኢና፣ ከም ኣባጊዕ ማለት እዩ። እምበኣር እዚ ካብ ዓሌት ዝመጸ መርገም ዝብል ቃል ካብ መጽሓፍ ቅዱስ ኣይንረኽቦን ኢና። መበቆሉ ስሩ ናብ ታሕቲ፣ ናብ ድሕሪት ርሑቕ ኬድና ክንሪኦ እንተፈቲንና ግን፣ ካብ ቤት እስራኤል፣ ካብቲ ኣይሁዳዊ ሃይማኖታዊ ስርዓት ዝነቐለ ሓሳብ እዩ። ንሕና ከም ህዝቢ ኤርትራውያንን ኢትዮጵያውያንን ምስ ኣይሁድ፣ ምስ እስራኤላውያን ተወራራሲ ዝኾነ ባህሊ ኣለና። ባህሊ። እዚ ባህሊ እዚ ካበይ ኢና ወሪስናዮ? ካብቲ ሃይማኖታዊ ድሕረ ባይታ። ቤተ ክርስቲያን ኦርቶዶክሳዊት ተዋህዶ መብዛሕትና ካብኣ ነቒልና ዝመጸና ስለ ዝኾንና፣ ምስቲ ናይ ብሉይ ኪዳን ሰረተ እምነት ዝተኣሳሰር፣ ምሉእ ብምሉእ ክበሃል ይከኣል፣ ዝተኣሳሰር ኣኻይዳ ወይ ድማ እምነት ስለ ዘለዋ፣ እዚ ሰረተ እምነት ብሉይ ኪዳን ድማ ሰረተ እምነት ኣይሁዳዊ ቤተሰብ ስለ ዝኾነ ወይ እስራኤላውያን ስለ ዝኾነ፣ ኣብኡ ዘሎ መንፈሳዊ ልምምድ ብሉይ ኪዳን እስራኤላውያን ከም ዘለዎ እያ ቀዲሓቶ። መን? እታ ኣነን ንስኻትኩምን ካብኣ ፈሊቕና ዝመጸናላ ድሕረ ባይታና እትውንን ኦርቶዶክሳዊት ተዋህዶ ቤተ ክርስቲያን። ኣብ ሓዘን ዝረኣዩ ስርዓታት ሓዘን ምስ ኣይሁድ ረኣይዎም ማዕረ እዮም። ኣብ ግዜ መርዓን ሓጎስን ዝረኣዩ ስርዓታት ሓጎስን መርዓን ምስ ቤት እስራኤል ረኣይዎም ሓደ እዮም። ኣብ ስርዓት ኣምልኾ፣ ኣብ ጾም፣ ኣብ ርእስኻ ምውራድ፣ ኣብ ገጽ እግዚኣብሔር ምድላይ ዝበሃሉ ነገራት ረኣይዎም ብምሉኦም ሓደ እዮም። ምኽንያቱ እቲ ስርዓተ እምነት ሃይማኖት ኦርቶዶክስ ተዋህዶ ቤተ ክርስቲያን ምሉእ ብምሉእ ቅዳሕ ብሉይ ኪዳን ስለ ዝኾነ፣ ብሉይ ኪዳን ድማ ምሉእ ብምሉእ ብዛዕባ እስራኤል ስለ ዝዛረብ፣ ንእስራኤል ስለ ዘርእየና፣ እቲ ሕጊ ኸኣ ንቤት እስራኤል ስለ ተዋህበ፣ እቲ ሃይማኖታዊ ድሕረ ባይታ ቤት እስራኤል ምሉእ ብምሉእ ዝጸለዎ ህዝቢ ኢና። ስለዚ ከም ዘለዎ ካብቲ ብሉይ ኪዳናዊ ኣተሓሳስባ ክሳዕ ዘይወጻና፣ ማሕበር የሱስ ክርስቶስ፣ እታ ኣብ ሓድሽ ኪዳን ዘላ ማሕበር የሱስ ክርስቶስ፣ ካብቲ ሃይማኖታዊ ጽልዋ ቤተሰብ ዘለዎም ሰባት ወይ ድማ ኣይሁዳዊ ብሉይ ኪዳናዊ ጽልዋ ካብ ዘለዎ ቤተ እምነት ዝመንጨዉ፣ ዝመጹ ቅዱሳን ኣመንቲ ሒዛ ስለ ዘላ፣ ኣብ እምነት ክርስትና ክንመጽእ ከለና ሒዝናዮ ዝሰገርና ብሉይ ኪዳናዊ ኣተሓሳስባ ኣብ ህይወትና መሊኡ ኣሎ። ገና ዘይገደፍናዮ ማለት እዩ። ኣመንቲ ኮይንና፣ ብክርስቶስ ዝተለወጠ ህይወት ዘለዎም ሰባት ኮይንና፣ ናይ ጎይታ ኮይንና ብሉይ ኪዳን እንዝምር፣ ብሉይ ኪዳን እንሓልም፣ ብሉይ ኪዳን እንሓስብ፣ ከም ሓሳብ ብሉይ ኪዳንን ስርዓቱን እንኸይድ፣ ናብ እግዚኣብሔር ክንቀርብ ከለና ሜላ ኣቀራርባና፣ ንእግዚኣብሔር ክንደልዮ ከለና ሜላ ኣደላልያና፣ ክንጽሊ ከለና ሜላ ጸሎትና፣ ክንጸውም ከለና ምሉእ ብምሉእ ሜላ ጾምና፣ ኣተሓሳስባና፣ ኣናብራና፣ ኣካይዳና፣ ኣተሓሕዛ መንፈሳውነትና ኮፍ ኢሉ ብሉይ ኪዳን እዩ። ምኽንያቱ ኩሎም እቶም ኣብ ብሉይ ኪዳን ዝነበሩ ዘዕበዩና ሃይማኖታዊ ድሕረ ባይታታት ሒዝናዮም ናብቲ መንፈሳዊ ዓለም ስለ ዝሰገርና፣ ኣብ መንፈስና ዳግም ዝተወለድና፣ ዝደሓንና፣ ሓደስቲ ፍጥረት ዝኾንና ሰባት ኢና። ኣብ ኣነባብራና ግና ኣግማድ ብሉይ ኪዳን ጠናኒጉ ሒዙና ዘሎ፣ ኣግማድ ሃይማኖት ጠናኒጉ ሒዙና ዘሎ፣ ገና ምፍታሕ ዘድልየና፣ ከምቲ ኣልኣዛር ካብ መቓብር ኪወጽእ የሱስ ክርስቶስ ብስሙን ቃሉን ጸዊዑ ህይወት ምስ ሰኹዓሉ ብግንዙ ዝወጸ። ህይወት ኣላቶ። ኣልኣዛር ንዓ ውጻእ ምስ በሎ የሱስ ክርስቶስ፣ ሃለሉያ፣ ካብቲ ወሃብ ህይወት የሱስ ክርስቶስ ነቲ ሞይቱ ራብዕቲ ዝገበረ ኣሕዋቱን ቤተሰቡን ጨንዩ መሽሚሹ እዩ ዝበልዎ ህይወት ሰኺዓ ብዘይ ዝኾነ ይኹን ጨናን ምምሽማሽን ብዘይ ምፍራስ ኣካልን ሓድሽ ሰብነት ሂባን ዘሪኣን ፈጢራን ካብ መቓብር ከተውጽኦ ከላ እታ ህይወት ንሪኣ። ኪወጽእ ከሎ ህይወት፣ ሓዳስ ህይወት ረኺቡ ብቃል የሱስ ክርስቶስ ህይወት ሰኺዑ እዩ ዝወጽእ ዘሎ። ነገር ግን ካብ መቓብር ወጺኡ ህይወት ረኺቡ እኳ ይኹን እምበር፣ ሰባት ዝኣሰርዎ መጋንዝ ግን ሰባት ክፈትሕዎ ስለ ዝነበሮም፣ እቲ ወሃብ ህይወት ህይወት ምስ ሃቦ ንሰባት ፍትሕዎ ኢልዎም፣ ንደቀ መዛሙርቲ ፍትሕዎ ኢልዎም። ስለዚ ኣልኣዛር እንታይ ክኸውን ነይርዎ? ክፍታሕ ነይርዎ። ካብ ምንታይ ክፍታሕ? ካብቲ ሰባት ዝኣሰርዎ ትብታብ ማእሰርቲ መግነዝ። ብሩኻት ኣሕዋተይን ኣሓተይን፣ ብክርስቶስ የሱስ ኣነን ንስኻትኩምን ሓዳሽ ህይወት ዝረኸብና፣ ዳግም እተወለድና፣ ናይ ኣምላኽ ዝኾንና፣ መንፈስና ዝደሓነ፣ ዳግማይ ህይወት ዝረኸበ፣ ካብ ሞት ዝተንስአ ሰባት ኢና። ኣብ ርእስና፣ ማለት ኣብቲ ነፍሳዊ ክፍልና፣ ኣብ ኣተሓሳስባና፣ ኣብ ኣረኣእያና ግን ሕግን ስርዓትን ሰባት ዝኣሰሮ ማእለያ ዘይብሉ መግነዝ ዘለዎም ሰባት ኢና ክሳብ ሕጂ። ስለዚ እየ እቲ ምፍታሕ ዝበልኩኹም። ህይወት ኣለካ፣ ብክርስቶስ ድሒንካ ኢኻ፣ ዳግም ተወሊድካ ኢኻ። ሕጂ እንተሞትካ መንግስቲ ኣምላኽ ኢኻ ትኣቱ፣ ኣናብራኻ ግና ሃይማኖታዊ እዩ። ኣመላልስኻ ግና ሕገ ብሉይ ኪዳናዊ እዩ፣ ሰብኣዊ እዩ፣ ፍጥረታዊ እዩ። እዚ ማለት ኣብ ርእስናን ኣብ ኣተሓሳስባናን ተጠምጢሙ ዘሎ ናይ ምዉት ሰብነትና፣ ናይቲ ናይ ቀደም ኣረጊትን ብሉይን ሰብነትና ምልክታት መጋንዝ ኣሎ። ሎሚ ሰባት ጸገሞም ኣእምሮኦም ኣይተፈትሐን፣ መግነዞም ኣይተፈትሓሎምን። በቃ ህያዋን እዮም፣ ኣብ ቤት እግዚኣብሔር ኣለዉ፣ ውሉድ ኣምላኽ እዮም፣ ዳግም ተወሊዶም እዮም፣ ተጠሚቖም እዮም፣ ብመንፈስ ቅዱስ ተመሊኦም እዮም። ኣባ ኣቦ ኢሉ ዝጽውዕ መንፈስ ውልድነት ኣብ ውሽጦም ኣትዩ ብሓይሊ መንፈስ ቅዱስ ተሓቲሞም እዮም። ወንጌል ሰሚዖም፣ ናይ ምድሓኖም ወንጌል ሰሚዖም ምስ ኣመኑ ብመንፈስ ቅዱስ ብተስፋ፣ ብናይ ተስፋ መንፈስ ተሓቲሞም እዮም። እዚ ጥርጥር የብሉን። ነገር ግን መግነዞም ኣይተፈትሐን። ኣልኣዛር ካብ መቓብር ዝወፁ ዘለዉ ሰባት እዮም። ይመላለሱ ኣለዉ ግን ከም ግኑዝ፣ ይመላለሱ ኣለዉ ግን ከም ዕሙት፣ ከም ሽፉን። ምናልባት ኣልኣዛር ገጹ ተሸፊኑ ስለ ዘሎ ሕጂ በቲ ናይቲ ዓለባ ጩራ ብርሃን ይርኢ ኣሎ፣ ምሉእ ብርሃን ግን ኣይርእን እዩ። ሰባት ከም ዘለዉ ጽላሎምን ምንቅስቃሶምን ብእዝኑን በቲ ብድሕሪ ዓለባ ዘሎ ዒንቱን ይርኢ ኣሎ። ብምስማዕ ድማ ይፈልጥ ኣሎ ኣበይ ከም ዘሎ ምንቅስቃስ ሰባት። ንጹር ፍልጠት ግን የብሉን። ንጹር ምርኣይ የብሉን። ንጹር ምስማዕ የብሉን። ንጹር ናይ ምዝራብ ዓቕሚ የብሉን። ከመይ ተሸፊኑ ተገኒዙ እዩ ዘሎ። ክዛረብ እንተ ደኣ ኮይኑ ብግቡእ ንኽዛረብ ኣፉ ምሉእ ብምሉእ ክፍታሕ ኣለዎ። ክርኢ እንተኾይኑ ብግቡእ ብንጹር ብዘይ ጽልግልግታ መታን ክርኢ ክኽእል፣ ብዘይ ዋግዋጎ ክርኢ መታን ክኽእል፣ ኣዒንቱ ክኽፈት፣ መጋንዙ ክፍታሕ ክኽእል ኣለዎ። ኣጽርዩ ክሰምዕ እንተኾይኑ እቲ ሸፊንዎ ዘሎ ጉልባብ ክእለየሉ ክኽእል ኣለዎ። ኣእዛኑ ነጻ ክኾና ኣለወን። ብግቡእ ክመላለስ፣ ክስጉም፣ ክዘልል፣ ክጎይ፣ ክምርሽ፣ ክጥሕስ፣ ክዘልል፣ ክድይብ፣ ኣብ ከረን ደው ክብል እንተ ደኣ ኮይኑ ኣእጋሩ ኣሲርዎ ዘሎ ገመድ ክፍታሕ ኣለዎ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ክንቀሳቐስ፣ ክሰርሕ፣ ኣእዳዉ ክዓያ እንተ ደኣ ኮይነን መግነዝ ክፍታሕ ኣለዎ። ህይወት ኣላቶ ግን ክሰርሕ ዘይክእል እዩ። ኣእዳዉ ተኣሲሩ ኣሎ። ከመይ ከም ዝግነዝ ሰብ ትፈልጡ ኢኹም። ክልተ ዓባይ ዓባይትኡ ኣላጊቦም ኣሲሮም፣ ኢዱ ምሉእ ብምሉእ ዘርጊሖም ኣብ ቅድሚኡ ኣብ ከባቢ ሰለፉ ክበጽሕ ይኣስርዎ። ክልተ ዓባይ ዓባይቱ ኣጻብዕቲ እግሩ ድማ ከምኡ ይእሰራ። ደሓር ብዓለባ ገይሮም ምስ ጠምጠምዎ፣ መሊሶም ብገመድ ይኣስርዎ። እዚ ናይ ዓድና ኣገናንዛ እየ ዝነግረኩም ዘለኹ። ኣብዚ ምዕራባዊ ዓለም ጽቡቕ ክዳን ይኸድንዎ፣ ከምቲ ናይ ዓድና ኣይኮነን። ከም ዘሎ ህያው ከም ዝመስል ይገብርዎ፣ ግን ምዉት እዩ። ኣብትን ኣብዝን ኣብ ኩሉ ኣብ ሳንዱቕ የእትውዎ። ኣብ ሳንዱቕ ምስ ኣእተውዎ ይስምርዎ፣ ይዓጽውዎ፣ ከም ዘይወጽእ ይገብርዎ። ምስ ሳንዱቑ ድማ ናብ ጉድጓድ የእትውዎ፣ ብዓብዪ እምኒ እቲ ጉድጓድ ይዓጽውዎ። በቃ ተወዲኡ። እዚ እዩ እቲ ምዉት፣ እዚ እዩ እቲ ግኑዝ። መንፈስ እግዚኣብሔር ሎሚ መጋንዝና ክፍታሕ ይደሊ ኣሎ። ብሩኽ ሓወይ፣ ብርኽቲ ሓብተይ፣ ሎሚ ምናልባት ዓባይቶ ኣጻብዕቲ ኣእዳውካን ኣእጋርካን ኣይተኣስረን። ምናልባት ብዓለባ ጀዲድ ኣይተጠምጠምካን። ምናልባት ብገመድ ኣይተኣሰርካን። ምናልባት ኣብ ሳንዱቕ ኣእትዮም ድማ ኣይዓጸውኻን። ኣብዛ ምድሪ ትመላለስ ኣለኻ። ትበልዕ፣ ትሰቲ፣ ትሰርሕ፣ ትወፍር፣ ትኣቱ፣ ተገልግል፣ ትጽሊ ኣለኻ። ንስኺ እውን ከምኡ። ነገር ግን ኣብቲ ነብሳዊ ሓይልኻ ተኣሲርካ ኣለኻ። ኣብ ኣእምሮ፣ ኣብ ኣረኣእያ፣ ኣብ ኣተሓሳስባ ማእሰርቲ ኣሎካ። ማእሰርትና መንፈስና ኣይኮነን። ደጊመ ክነግረኩም፣ መንፈስና ድሒኑ እዩ። ማእሰርትና ግን ኣብ ኣተሓሳስባና፣ ኣብ ኣረኣእያና፣ ኣብ ኣሰማምዓና፣ ኣብ ኣነባብራና እዩ። ስለዚ ጎይታ የሱስ ፍትሕዎ ይኺድ ኢልዎም። እምበኣር ረኣዩ፣ ካብቲ ኣይሁዳዊ ሃይማኖታዊ ድሕረ ባይታ ዝነቐለ ዝመጸ እዩ እቲ ኣብ ወለዶ ወይ ካብ ወለዶ ዝሰግር መርገም ኣሎ ዝብል ኣምር እየ ኢለኩም። መጽሓፍ ቅዱሳዊ መርትዖ ክበኩም፣ ናብ ቃል እግዚኣብሔር ክመልሰኩም። ወንጌል ዮሃንስ ምዕራፍ 9 ፍቕዲ 2 ክሳዕ ፍቕዲ 7። መጽሓፍ ቅዱስ ሓደ ዛንታ የዘንትወልና ብዛዕባ እቲ ብዕውሩ እተወልደ ሰብኣይ። እቲ ዘገርም ንሱ ኣይኮነን። ብዛዕባ እዚ ብዕውሩ እተወልደ ሰብኣይ ኪሓስቡ ከለዉ፣ ደቀ መዛሙርቲ የሱስ ክርስቶስ ዝነበሮም ኣረኣእያ የርእየና። እዚ ድማ እቲ ካብ ኣይሁዳዊ ድሕረ ባይታ ወይ ከኣ ኣይሁዳዊ ሃይማኖታዊ ድሕረ ባይታ ዝነቐለ ሓሳብ፣ ነታ ቀዳመይቲ ማሕበር ከመይ ጸልይዋ ከም ዝነበረ፣ እቶም ብክርስቶስ ዝደሓኑን ምስክር የሱስ ክኾኑ እተጸውዑን ተመሃሮን ደቀ መዛሙርትን ጎይታና የሱስ ክርስቶስ ኮይኖም ንየሱስ ዝስዕብዎ ዝነበሩ ሰባት ከመይ ኣይሁዳዊ ሃይማኖታዊ ድሕረ ባይታ ከም ዝነበሮም ብንጹር የርእየና። እቲ ቃል ስምዕዎ፣ ከምዚ እዩ ዝብል። መጽሓፍ ቅዱስ ዝሓዝኩም ሰዓቡኒ፣ ብሓባር ክንነቦ። ደቀ መዛሙርቱ ድማ፣ መምህር፣ ብዕውሩ ወይ ዕውር ኮይኑ ዝውለድሲ መን እዩ ዝበደለ? ንሱ ዶ ወይስ ወለዱ? ኢሎም ሓተትዎ። የሱስ ከኣ፣ ግብሪ ኣምላኽ ኣብኡ ምእንቲ ኽግሃድ ደኣ እዩ እምበር፣ ንሱ ኣይበደለ፣ ወለዱ ኣይበደሉ። መዓልቲ ኸላ ግብሪ እቲ ዝለኣኸኒ ክገብር ይግብኣኒ እዩ። ሓደ እኳ ክዓየላ ዘይከኣሎ ለይቲ ትመጽእ ኣላ። ኣነ ኣብ ዓለም ከለኹ ብርሃን ዓለም እየ፣ ኢሉ መለሰሎም። እዚ ኢሉ ናብ ምድሪ ጡፍ በለ። በቲ ጥፍጣፍ እውን ጸብሪ ገበረ። በቲ ጸብሪ ኸኣ ኣዒንቲ እቲ ዕዉር ለኸየ እሞ፣ ኣብቲ ቐላይ ሰሊሆም ትርጓሚኡ ልኡኽ ኬድካ ተሓጸብ በሎ። ከይዱ ተሓጽበ፣ እናረኣየ እውን ተመልሰ። ስብሓት ንኣምላኽ ይኹን። ወንጌል ዮሃንስ 9ይ ምዕራፍ ፍቕዲ 2 ክሳዕ 7 እየ ነቢበልኩም። ኣብዚ ዝነበብክዎ ክፍሊ ጽሑፍ ከም ዝሰማዕኩሞ ክጅምር ከሎ፣ ብዕውሩ እተወልደ ሰብኣይ ምስ ረኣዩ ይብል መጽሓፍ ቅዱስ። መን? ደቀ መዛሙርቲ ጎይታ። ሕቶ ኣልዒሎም። ረኣዩ ብሩኻት፣ ከም ኣመንቲ፣ ከም ቅዱሳን፣ ከም ናይ ኣምላኽ ሰባት ኣብ መንፈሳዊ ጎደና ህይወት ክንመላለስ ከሎና ሕቶ ኣለና፣ ብዙሕ ሕቶ። ምዩቕታ ኣሎና፣ ብዙሕ ምዩቕታ። ነገራት ክንርኢ፣ ነገራት ክንሰምዕ ከለና ኣብ ውሽጥና ዘሎ ነገር እዩ ዝቕልቀል፣ ካልእ ኣይኮነን። እዞም ሰባት እዚኦም ብዕውሩ እተወልደ ሰብኣይ ምስ ረኣዩስ ሓሳብ መጺዎም። እዚ ውሽጣዊ ሕቶኦም፣ ውሽጣዊ ሓሳቦም እዩ ዘርእየና። ኣረኣእዮም እዩ ዘመልክተና። መን እዩ በዲሉ? ብዕውርካ ምውላድሲ ናይ መን በደል እዩ? ወለዱ ድዮም ንሱ ይብልዎ ኣለዉ። ውርሲ ካብ ወለዲ ዝመጽእ ድዩ? ገለ በደል ሕሰቡ። ኣብ ብሉይ ኪዳን ሰባት ኣብ ሓጢኣት ክነብሩ እንከለዉ ብሰሪ ሓጢኣቶም ዝቕበልዎ መቕጻዕቲ፣ ብምኽንያት ሓጢኣት ዝወርዱ ኣደራዓት ኣለዉ ዝብል እምነት እዩ ነይሩ ኣብ ብሉይ ኪዳን። ከምኡ ከዓ የጋጥም ስለ ዝነበረ ሓጢኣት ክሳዕ ራብዓይ ወለዶ ዝቐጽዕ ኣምላኽ እየ ስለ ዝበለ እግዚኣብሔር ኣብ ብሉይ ኪዳን። ስለዚ ሓጢኣት ኣቦታት ናብ ውሉድ ከም ዝሰግር እዚ ብሉይ ኪዳናዊ ሃይማኖታዊ ድሕረ ባይታ እዩ። ኣብ ብሉይ ኪዳን ኣምላኽ ክሳዕ ራብዓይ ወለዶ ከም ዝቐጽዕ፣ ክሳዕ 1000 ወለዶ ድማ ከም ዝባርኽ ቃል ኣትዩ ስለ ዘሎ፣ ቃሉ ከምኡ ስለ ዝብል። ኣይትረስዑ፣ እንታይ እየ ዝብለኩም ዘለኹ? ኣነን ንስኻትኩምን ከም ኣመንቲ ክርስቶስ ኮይንና ሎሚ ኣብ ቤት እግዚኣብሔር ዘሎና ምዩቕታ፣ ዘሎና ስክፍታ፣ ዘሎና ፍርሃት፣ መርገም ከምዚ ገይሩኒ፣ ከምቲ ገይሩኒ ዝብሉ ኣምራት ካበይ መጺኦም ኢና ንብል ዘሎና? እዚ ከምዚ ዝኣመሰለ ሓሳብ ቅድም ቀዳድም ንሕና ዝመጻናሉ ድሕረ ባይታ፣ ሃይማኖታዊ ድሕረ ባይታ ዘዕበዮ ስድራ ቤት ዘሎና ወይ ድማ ማሕበረሰብ ዘሎና፣ ካብዚ ማሕበረሰብ እዚ ስለ ዝመጻና፣ እቲ ሃይማኖታዊ ጽልዋ ድሕረ ባይታና ኸ ካበይ መጺኡ? ካብ ኣይሁዳዊ ሃይማኖታዊ ድሕረ ባይታ። ኣይሁዳዊ ሃይማኖታዊ ድሕረ ባይታ ካበይ መጺኡ? ካብ ስርዓት ሕጊ ብሉይ ኪዳን። ስለዚ ኩሉ ተጠቕሊሉ እምበኣር ናበይ እዩ ዝወስደና? ናብ ብሉይ ኪዳን እዩ ዝመርሓና። ኣነን ንስኻትኩምን ከ ኣበይ ንነብር ኣለና? ኣብ ሓድሽ ኪዳን፣ ኣብ ሓድሽ ህይወት፣ ኣብ ዳግም እተወልደ ህይወት። እምበኣር እዚ ዳግም ዝተወልደ ሓድሽ ፍጥረት ዝኾነ ብክርስቶስ ዝደሓነ ህዝቢ ኣብ ሓድሽ ኪዳን ብኻልእ ስርዓት እናነበረን ክነብር ዝግብኦን ህዝቢ፣ ሓድሽ ህይወት ክለማመድ ዝግብኦ ህዝቢ ገና ኣብ ብሉይ ኪዳን ከም ዘሎ ብመዘወር ብሉይ ኪዳን ርእሱ እናመርሐ፣ ብሉይ ኪዳናዊ ኣተሓሳስባ ናብ ርእሱ እናምጽአ ብስርዓት ብሉይ ኪዳን ምንባሩ እዩ እቲ ካብ ወለደይ ናይ ወለደይ ዝብል ኣምራት ኣብ ሰብ ኮይኑ ዘሸግር ማለት እዩ። ከም ዝበልክኹም ራብዓይ ወለዶ ዝቐጽዕ እዩ እግዚኣብሔር ኣበይ? ኣብ ብሉይ ኪዳን። ሓጢኣት ወለዲ ናብ ደቆም፣ ናብ ደቂ ደቆም ራብዓይ ወለዶ ዝቐጽዕ ኣምላኽ እዩ። እዚ ብሉይ ኪዳን ዝዛረቦ ሕጊ ብሉይ ኪዳን እዩ። እምበኣር ደቂ እስራኤል እዚ ዝብል ሓሳብ ስለ ዘለዎም፣ እዞም ደቀ መዛሙርቲ እዚኦም ድማ መበቆሎም እስራኤላውያን ስለ ዝኾኑ፣ በዚ ሕጊ እዚ እዮም ዓብዮም። በዚ ሕጊ እዚ ዓብዮም ናብ ክርስቶስ ምስ መጹ፣ ጎይታ ምስ ጸውዖም፣ ገና ኣብ ርእሶም እቲ ሕጊ ኣሎ፣ ኣብ መንፈሶም ዳግም ልደት ኣሎ። መንፈሶም ዳግም ተወሊዱ እዩ። ድሒኖም እዮም፣ ንክርስቶስ ተቐቢሎም እዮም፣ ይስዕብዎ ኸኣ ኣለዉ። ግን ኣተሓሳስብኦም ረኣዩ፣ ኣይሁዳዊ እዩ ዘሎ ገና። ብኹሉ ሸነኽ፣ በዚ ጥራሕ ኣይኮነን፣ ብኹሉ ሸነኽ ክንርእዮም ከለና ገና ኣይሁዳውያን ከማይን ከማኻትኩምን ከም ዝነበሩ ክንርእዮም ንኽእል። ስለዚ እንታይ ይብልዎ ኣለዉ? ናይ ወለዱ ድዩ ናቱ? ብኻልእ ኣዘራርባ፣ ኣብ ወለዱ መርገም ስለ ዝነበረ ድዩ ብዕውሩ ተወሊዱ እዮም ዝብልዎ ዘለዉ። የሱስ እንታይ መሊሹ? መልሲ ስምዕዎ። ግብሪ ኣምላኽ፣ ክብሪ ኣምላኽ ኢሎም እዮም ዝብልዋ ሰባት ብዙሕ ግዜ። ክብሪ ኣምላኽ ኣብኡ መታን ክረአ። መጽሓፍ ቅዱስ ግን ግብሪ ኣምላኽ ኣብኡ ምእንቲ ክገሃድ እዩ እምበር እዩ ዝብል። ክብሪ ኣምላኽ ኣይበለን። ኣምላኽ ብዕውረት ሰብ፣ ኣምላኽ ብሕማም ሰብ፣ ኣምላኽ ብሽግር ሰብ፣ ኣምላኽ ብመከራ ሰብ፣ ኣምላኽ ብኣሉታዊ ነገራት ኣብ ሰባት ዝረኣዩ ኣይከብርን እዩ። መጽሓፍ ቅዱስ ብግቡእ ስለ ዘይንነቦ፣ ብግቡእ ከኣ ስለ ዘይንርድኦ፣ ጎይታ ይኽበር እምበር ጸገም የብሉን እንብሎም ነገራት ኣለዉ። ኣልዕል ኣቢልና እኮ ኢና። መጽሓፍ ቅዱስ ዘይበሎ ቃል እኮ እዩ። እግዚኣብሔር በዚ ክኸብር እዩ ዘይበለ ከሎ፣ ጎይታ ይኽበር እምበር ሽግር የለን፣ ጸገም የለን፣ ደሓን፣ ንኽብሪ ኣምላኽ እዩ ከምዚ ኮይኑ ንብል ኣይኮነን። ግብሪ ኣምላኽን ክብሪ ኣምላኽን ይፈላለዩ እዮም። ፈጺሞም ኣይራኸቡን እዮም። እግዚኣብሔር ክገብሮ ዝደለዮ ነገር ኣሎ ማለት እዩ። እግዚኣብሔር ክገብሮ ዝደለዮ ነገር ስለ ዘለዎ እዩ እምበር፣ ወለዱ ስለ ዝሓጥኡ መርገም ወለዱ ኣይኮነን። ግን ኣምላኽ ኣብዚ ሰብ እዚ ክገብሮ ዘለዎ ግብሪ ኣለዎ እዩ ዝብሎም ዘሎ። እቲ ግብሪ እንታይ እዩ? እዚ ሰብ እዚ ዕውር ጸኒሑ የሱስ ክርስቶስ ምፍዋሱ፣ ንብዙሓት ሰባት ምልክት ምዃኑ፣ ንብዙሓት ሰባት ምስክር ክኸውን ምኽኣሉ፣ ብምሕዋዩ ኣምላኽ ኣብዚ ሰብ እዚ ዝገብሮ ግብሪ ምስ ተራእየ፣ መን ገይርዎ ናብ ዝብል ሕቶ ክመጹ ኢሎም ምኻ ነቲ ሰብኣይ። እዚ እቲ ብዕውሩ እተወልደ ድዩ ኢሎም ገሊኦም። ገሊኦም እወ ክብሉ ከለዉ፣ ካልኦት ከኣ ኣይፋልን፣ ኣይፋልን፣ ንዕኡ ዝመስል እምበር ንሱስ ኣይኮነን፣ ከመይ ገይሩ ደኣ እሱ ዓይኑ ክኽፈት? ኣብ ከምዚ ዝኣመሰለ ሓሳብ ምስ ኣተዉ፣ ኣነ እባ እየ ኢሉ ባዕሉ መስኪሩ። ርኢኹም፣ ሕጂ እንታይ እዩ ዝረአ ዘሎ? ብሰብ እዚ ግብሪ ኣምላኽ ይረአ ኣሎ። እቲ ክብሪ እግዚኣብሔር ዝበሃል ደሓር ክመጽእ ይኽእል እዩ። ምኽንያቱ ግብሪ እግዚኣብሔር ምስ ተራእየ፣ ኣምላኽ ብግብሩ ስለ ዝኸብር፣ ክብሪ ኣምላኽ ክገሃድ ይኽእል እዩ። ኣልኣዛር ካብ ምዉታት ምስ ተንስአ፣ ብየሱስ ክርስቶስ ክኣምኑ ዘይመጹ ሰባት ኣልኣዛር ካብ ሞት ተሲኡ ምስ ሰምዑ፣ ንኣልኣዛር ክርእዩ ኢሎም መጺኦም፣ ብኡ ብክርስቶስ ይኣምኑ ነበሩ ብለና መጽሓፍ ቅዱስ። እንታይ ግብሪ ምስ ተገብረ? እቲ ለሚሱ ዝተወልደ ወዲ 40 ዓመት ሰብኣይ ኣብ ግብረ ሃዋርያት 3ይ ምዕራፍ ንሪኦ፣ ምስ ሓወየ፣ ኣሉ ክንብላ ዘይንኽእል ዓባይ ግብሪ ኣምላኽ ብኣታቶም ተገይራ ኢሎም ኣይሁድ ክምስክሩ ከለዉ ንስምዕ። ስለዚ ግብሪ ኣምላኽ እዩ ዝግበር። ስለዚ እምበኣር ጎይታና የሱስ እንታይ ዝብል ዘሎ ብስፍራ እዚ? ወለዱ መርገም ስለ ዝነበሮም ኣይኮነን፣ እግዚኣብሔር ግን ግብሩ ክገብር ስለ ዝደለየ እዩ ከምኡ ኮይኑ ተወሊዱ። እዚ ሓሳብ እዚ ንጹር ድዩ ብሩኻት? ብዕውሩ ስለ እተወልደ ጥራይ ደቀ መዛሙርቲ ጎይታና የሱስ ክርስቶስ ካብ ወለዲ ዝመጸ መርገም እዩ ዝብል ኣምር ስለ ዝነበሮም ከም ሕቶ ኣቕሪቦምሉ። የሱስ ግን ኣይኮነን ኢልዎም። ኣይኮነን። ግብሪ ኣምላኽ ኣብኡ ምእንቲ ክገሃድ ደኣ እዩ እምበር ንሱ ኣይበደለ፣ ወለዱ ኣይበደሉ። ሃለሉያ። ብሩኽ ሓወይ፣ ብርኽቲ ሓብተይ፣ ንስኻ ኣይበደልካ፣ ወለድኻ ኣይበደሉ። እቲ ንስኻን ንስኽን መርገም ናይ ወለደይ ኢልኩም ትፈርህዎ ዘለኹም፣ መጽሓፍ ቅዱስ ምላሹ ሎሚ ንግሆ እምበኣር እንታይ እዩ? በዚ መዓልቲ እዚ ንስኻ ኣይበደልካ፣ ወለድኻ ኣይበደሉ። እሞ እቲ ናይ ወለደይ ከምዚ ደኾን ይኸውን ትብሎ ዘለኻ፣ ንስኻ ኣይበደልካ፣ ወለድኻ ኣይበደሉ ብለካ ኣሎ መጽሓፍ ቅዱስ። ብምኽንያት በደል ወለድኻ፣ ብምኽንያት ሓጢኣት ወለድኻ፣ ብምኽንያት መርገም ወለድኻ ናባኻ ዝመጸ ነገር የለን፣ ፈጺሙ የለን። እሞ ንምንታይ ደኣ ከምዚ ኮይነ? ግብሪ ኣምላኽ ኣባኻ መታን ክግበር፣ እግዚኣብሔር ክገብሮ ዝደልዮ ነገራት ስለ ዘሎ፣ ወይ እውን ካልእ ምኽንያት። ኣብ ዝርዝር ክኣቱ ይክእልኒ። ኣቐዲመ ከም ዝበልኩም ናይ ሰባት ነገር ብዙሕ ስለ ዝኾነ። ግን ሓንቲ ክብላ ዝኽእል ጎይታ የሱስ ዝበላ ቃል፣ ንሱ ኣይበደለ፣ ወለዱ ኣይበደሉ። ምሳይ ኮንካ እምበኣር እዚ ኣዋጅ እዚ ይሰማማዓካ ተኾይኑ፣ እዚ ቃል ዝኣውጆ፣ ኣነ ኣይበደልኩ፣ ወለደይ ኣይበደሉ። ርእስኻ ኣብ በደል፣ ርእስኻ ኣብ ትሕቲ ክሲ፣ ርእስኻ ኣብ ትሕቲ ወቐሳ፣ ርእስኻ ኣብ ትሕቲ ታሕተዋይነት እናኣሰርካ ክትመጽእ ዝጸናሕካ ሓወይ ሓብተይ ድማ ንስኺ። ምሳይ ኮንኩም ኣውጁ። ኣነ ኣይበደልኩ፣ ወለደይ ኣይበደሉ ኢልካ ኣውጅ እስኪ። ጸላኢ ኣብ ኣእምሮኻ ዘምጽኦ ማእሰርቲ፣ እዚ በደል ኣዴኻ እዩ፣ በደል ኣቦኻ እዩ፣ ዓባይካ፣ ኣባሓጎኻ፣ ናትካ ዝብልካ፣ ኣብ ዝሓለፈ እዋን ኣብ ከምዚ ዝኣመሰለ ግዜ ዝገበርካዮ፣ ዝገበርክዮ እናበለ ዝኸሰኪ፣ ዝኸሰካ ሰብ ምሳይ ኮንካ ኣውጅ። ኣነ ኣይበደልኩ፣ ወለደይ ኣይበደሉ። በቃ። ምኽንያቱ የሱስ ንሱ ይበደለ ስለ ዝበለ፣ ኣነ ይበደልኩ በል ንስኻ ድማ። ንሱ ካብ በለካ ንሱ፣ ኣነ በል ንስኻ ድማ። ብዛዕባኻ ዝዛረብ ካብ ሃለዎ ንሱ፣ ብዛዕባ ርእስኻ ተዛረብ ንስኻ ኸኣ። ብዛዕባ ወለድኻ፣ ወለዱ ኣይበደሉ ስለ ዝበለ፣ ወለደይ ኣይበደሉ ኢልካ ድማ ብዛዕባ ወለድኻ ተዛረብ። ግደፎ ንርእስኻ ንወለድኻ እውን ኣብ ክስን ፍርድን ኣይተእትዎም። በዲሎም፣ ሓጢኦም፣ ለኪሞሙኒ፣ ከምዚ ገይሮሙኒ ኣይትበሎም። የሱስ ይብል ኣሎ፣ ንስኻ ኣይበደልካ፣ ወለድኻ ኣይበደሉ። ዋላ እውን በደል ወለድኻ ትፈልጦ እንተሃለወካ እሞ በዲሎም እዮም እንተበልካ፣ ጎይታ ግን ኣይበደሉን ይብሎም ኣሎ። በቃ እሱ ምሕረት ገይሩሎም እንተኾነ ኸ? ኣይበደሉን ካብ በሎም ይቕረ ኢሉሎም እንተኾነ ኸ ንሱ ክትከሶም ክትነብር? ከምቲ ንስኻ መጽሓፍ ቅዱስ ዘንበብካ ዘየንበቡ ክኾኑ ይኽእሉ እዮም። ከምቲ ንስኻ ድማ ናብ ቤት ኣምላኽ ትመላለሱ ዘለኻ ዘይተመላለሱ ክኾኑ ይኽእሉ እዮም። ከምቲ ንስኻ ጎይታ እተቐበልካ ዘይተቐበሉ ክኾኑ ይኽእሉ እዮም። ኣይትረስዕ። ቆርኔሌዎስ ኣብ ቤቱ ከሎ፣ ካብ ወገን ኣህዛብ ከሎ፣ ጴጥሮስ ከይተረፈ ናብ ገዝኡ ክኣቱ ፈንፊንዎ ከሎ፣ ካልኦት ደቀ መዛሙርቲ ነዚ ሰብ እዚ መንፈስ ቅዱስ ይግብኦ እዩ ከይበሉ እንከለዉ፣ ኣብ ገዝኡ ከሎ፣ ምስ ቃል እግዚኣብሔር ርክብ ከይገበረ እንከሎ፣ ጴጥሮስ ተላኢኹ ናብኡ ከይመጸ፣ ወንጌል ከይመስከረሉ ከሎ፣ ኣብ ገዝኡ ከሎ ጻድቕ ንኣምላኽ ዝፈርህ ሰብ ነበረ ብለና መጽሓፍ ቅዱስ። ኣብ ቤቱ ብሕቡእ ይጽሊ ነይሩ። ምስ ኣምላኽ ውልቃዊ ዝኾነ ርክብ ነይርዎ ይብለና መጽሓፍ ቅዱስ። ስብሓት ንኣምላኽ ይኹን። ስለዚ ንሰባት ክንፈርዶም ኣይንኽእልን ኢና። ንወለድና ክንፈርዶም ኣይንኽእልን ኢና። ደቀ መዛሙርቲ ጎይታ ወለዱ ድዮም በዲሎም ኢሎም ይሓቱ ኣለዉ፣ ይፈርድዎም ኣለዉ። ንሱ ድዩ በዲሉ ይብሉ ኣለዉ፣ ይፈርድዎ ኣለዉ፣ ይኹንንዎ ኣለዉ። የሱስ ግን ፈቲሕዎ። ንሱ ንሓደ ይፈርድን እዩ። እቶም ዝፈርዱ ክዶ የለውን ኢልዋ። ጎይታይ ሓደ እኳ ምስ በለቶ፣ ኪዲ ኣነ እውን ኣይፈርደክን እየ። ሃሌሉያ። ኪዲ ንሱ ኣይፈርደክን እዩ። ኪድ ንሱ ኣይፈርደካን እዩ። ኣነ ኣይፈርደክን እየ ስለ ዝበለ ኣይፈርደካን እዩ። ስለዚ ምናልባት ንወለድኻ፣ ንወለደይ፣ ንወለድኺ ጎይታ ምሕረት ገይሩሎም እንተኾነ ኸ፣ ንስኻ ከይፈለጥካን ከይረኣኻዮን ከለኻ፣ ንስኻ ግና እትፈልጣ እቲ ሓንቲ ግዜ እንዳ ጠንቆላይ ከም ዝኸዱ ዝሰማዕካያ ወረ፣ ነጋንንቲ ከም ዘምልኹ ዝሰማዕካያ ወረ፣ ከምዚ ከም ትገብሩ፣ ከምቲ ከም ዝገብሩ ዝፈለጥካዮ ፍልጠት፣ ንሱ ገና ምስኦም ኣሎ ትብሎ ኣለኻ፣ ካብኦም ሓሊፉ ኸኣ ኣባይ ኣሎ እናበልካ ትእሰር ኣለኻ፣ ባዕልኻ ገመድ ተብዝሕ ኣለኻ። ጎይታ ግን ከምዚ ይብለካ ኣሎ፣ ንስኻ ይበደልካ፣ ወለድኻ ይበደሉ። ሃሌሉያ። እዚ ቀዳማይ መፍትሒ ገመድ ናይቲ ሃይማኖታዊ ገመድ እዩ። ናይ ኣተሓሳስባና ገመድ፣ ኣብ ኣረኣእያናን ኣተሓሳስባናን ንዘሎ ገመድ ዝፈትሕ ቀዳማይ ኣፍ ዕንቂ፣ ኣፍ መፍትሒ እቲ ገመድ እዩ። በጃኻ ሓወይ፣ በጃኻ ሓብተይ፣ ወለድኹም እናኾነንኩም ኣይትንበሩ። ርእስኹም እናኾነንኩም ኣይትንበሩ። ኣብ ኣተሓሳስባኹም ዘሎ ዘይተፈትሐ መግነዝ እዩ ነዚ ከምዚ ዝኣመሰለ ሓሳብ ክትሓስቡ ዝገብረኩም ዘሎ። ብሉይ መግነዝ፣ ናይቲ ምዉት ሰብነትኩም መግነዝ፣ ናይ ኣረጊት ሰብነት መግነዝ። መግነዝ መቸም ኣብ መቓብር እዩ ዝርከብ። ኣብ መሬት ይእሰር፣ ኣብ መቓብር ይነብር። ኣብ መቓብር ዝነብር ከኣ ምዉት እዩ። ስለዚ ምዉት ኣተሓሳስባ፣ ብሉይ ኣተሓሳስባ፣ ኣረጊት ኣተሓሳስባኹም እዩ መግነዝኩም። እዚ ይፈታሕ። እዚ ተተፈቲሑ፣ ኣብ ወለድኹም ኣይትፈርዱ፣ ወለድኹም ኣይትኹንኑ፣ ኣብ ርእስኹም ኣይትፈርዱ፣ ርእስኹም ኣይትኹንኑ። ሓራ ዝወፁ ሰባት ምዃንኩም ስለ እትፈልጡ፣ ሓርነት ኢኹም ትዝምሩ፣ ሓርነት ኢኹም ትእውጁ፣ ሓርነት ኢኹም ከኣ ትዛረቡ፣ ኣብ ሓርነት ድማ ትነብሩ። ስብሓት ንኣምላኽ ይኹን። ስለዚ እምበኣር ብሩኻት ኣሕዋተይን ኣሓተይን፣ ብዕውሩ ንተወልደ ሰብኣይ ወለዱ ድዮም ንሱ በዲሉ ዝብል ሕቶ ደቀ መዛሙርቲ የሱስ ምላሽ ይብሉ እዩ። ወለዱ ኣይበደሉ፣ ንሱ ኣይበደለ፣ ግብሪ ኣምላኽ ኣብኡ መታን ክገሃድ እዩ ኢሉ። ሎሚ ድማ ካብ ወለደይ መጺኡ እትብልዎ ሓሳብ ምላሽ ቃል እግዚኣብሔር ስምዑ። ንስኻትኩም ኣይበደልኩም፣ ወለድኹም ኣይበደሉ። እምበኣር በዚ ሓሳብ እዚ ናበይና ክንሰግር? ናብቲ ሻምናይ ነጥቢ። እቲ ሻምናይ ነጥቢ እንታይ እዩ ዝብል? ብክርስቶስ ዝኣመነ ሰብ ውርሲ መርገም ኣለዎ ድዩ? ገና ካብኡ ይንወፅን ኢና። ምኽንያቱ እቲ መግነዝ ነዊሕ ስለ ዝኾነ፣ ኣግማዱ ነዊሕ እዩ፣ ሱሩ ነዊሕ እዩ። ኣንዊሕና ከይድና ኩሉ ክንበትኮ ኣለና። ኣንዊሕካ ዝኣሰርካያ ደርሆስያ ዝፈታሕካያ መስላ ዝብል ኣበሃል ኣሎ። ስቕ ኢላ ትለቅም፣ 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 እቲ ገመዳ ነዊሕ ስለ ዝኾነ ነፃ ዘላ እዩ ዝመስላ፣ ትኸይድ። ድሓር ኣንዊሓ ከይዳ ኣብቲ መጠረሽታ ናይቲ ማእሰርታ ምስ በጽሐት ገጥ የብላ እቲ ገመድ። ኣለኺ ካብዚ ትሓልፍን ኢኺ ይብላ። ስለዚ ጸላኢ ኣብ ኣተሓሳስባና ዘቐመጦ ገመድ ነዊሕ ክኸውን ይኽእል እዩ። ኣብ ተወሰነ ምዕራፋት ከድኩም ነጻነት ዘለኩም መስለኩም ዝጸንሕ እሞ ኣብ ገለ ግን ገጥ የብለኩም። ሕጂ ኣብ ገለ ገጥ ዘይትብልሉ፣ ደረት ኣልቦ ምምላስ ክትመላለስሉ እትኽእሉ፣ ከም ድላይኩም ክትዘሉ፣ ክትኣትዉ፣ ክትወጹ፣ ናጽነትኩም ክትእውጁ፣ ሓራ ክትኮኑ ዘኽእለኩም ገመድ ክብተኽ ከሎ እዩ። ምሉእ ብምሉእ ክብተኽ ከሎ። እዚ ገመድ እዚ ኸኣ ሱሩ ነዊሕ እዩ። ካብ ድሕሪት ዝመጸ ስለ ዝኾነ፣ ናብኡ ኬድና፣ ናብቲ ተኣሲሩሉ ዘሎ ጫፍ ኬድና፣ ኣብቲ ስሩ ኬድና ክንበትኮ ኢና። እግዚኣብሔር ሽሙ ብሩኽ ይኹን። እምበኣር ብክርስቶስ የሱስ ዝኣመነ ሰብ መርገም ኣለዎ ድዩ ወይስ የብሉን? ኣነ ብክርስቶስ ዝኣመንኩ ሰብ እየ፣ ግን ሓሳብ ይመጸኒ ኣሎ። ኣነ ብክርስቶስ ዝደሓንኩ ሰብ እየ፣ ግን ሓሳብ ይመጸኒ፣ ከም ዘለኒ ይመስለኒ ትብሉ ሰባት፣ ደጊመ ክነግረኩም፣ እዚ ሓሳብ እዚ ብንጹር ኣማራጺ ብዘይብሉ መገዲ፣ ብዘየዳግም መገዲ ምላሽ ንኽንረኽበሉ፣ ሓንሳእ ንኹሉ እዋን መታን ክንበትኮ፣ እቲ መርገም እንታይ እዩ ኢልና ብዛዕባ መርገም ዝሃብናዮ ትንተና ምልስ ኢልና ኩሉ ሻዕ ክንሪኦ እዕድመኩም። ካብኡ ኢና ክንነቅል ዘለና ኩሉ ሻዕ። ኣለኒ ድዩ የብለይን ንምባል ካብቲ መርገም እንታይ እዩ ዝብል ሓሳብ ኢና ክንብገስ ዝግባኣና። መዓስከርና ክንገብሮ ዝግባኣና እቲ ትርጉም እዩ። እንታይ እዩ እቲ ትርጉም? ትርጉም መርገም ማለት እዩ። ንስኻ ከም ውሉድ ኣምላኽ መርገም ኣለካ ድዩ የብልካን ንምፍላጥ እቲ ትርጉም ምፍላጥ። ኩሉ ሻዕ እቲ ትርጉም መጺኻ ንዕኡ መወከሲ ምግባር ኣዝዩ ኣገዳሲ ጠቓሚ ሓሳብ እዩ። መወከሲኹም ግበርዎ። ንዕኡ ብግቡእ ተሪእኹሞ፣ ሽዑ መርገም ኣሎ ድዩ የለን ኣብ ዝርዝር ከይኣተኹም ብንጹር ምላሽ ክትረኽብሉ ኢኹም። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። እምበኣር እዚ ሓሳብ እዚ ብግቡእ ንምምላሽ ደጊመ ነጊረኩም ኣለኹ። መርገም ማለት እንታይ እዩ ዝብል መወከሲና ጌርና ኩሉ ሻብ ናብኡ እናመጸና ንገንጽሎ። መርገም ንሓደ ክርስትያን ኣለዎ ድዩ? ብክርስቶስ ዝኣመነን ዝደሓነን ሰብ መርገም ኣለዎ ድዩ? የብሉን። እዚ ንምፍላጥ መርገም ኣብ ልዕሊ ህይወት ዘለዎ ህያው ዝዝረብ ምኹላፍ ወሓዚ ህይወት እዩ ዝብል ቃል መጀመርያ ንበይኑ እንተ ደኣ ርኢናዮ፣ ኣማኒ ከም ምዃነይ፣ ብክርስቶስ የሱስ ዝደሓነ ሰብ ከም ምዃነይ መጠን፣ ዋሕዚ ህይወት ካብ ኣምላኽ ናባይ ይፈስስ ኣሎ ዶ የለን ዝብል ሕቶ ምምላሽ ማለት እዩ። እንታይ ትብሉ? ዋሕዚ ህይወት ኣብ ጸጽባሕ ካብ ኣምላኽ ናባኻትኩም ዝውሕዝ ሰባት ዲኹም? ወይስ ኣብ መንጎኹምን ኣብ መንጎ ኣምላኽን ዋሕዚ ህይወት መታን ከይኣቱ ካብ ኣምላኽ ኣብ ህይወትኩም ተዓጽዩ፣ ተጋሪዱ፣ ተዓቢሱኩም ኣሎ? እንታይ ትብሉ? እስከ ምላሽ ሃቡ። ብሩኻት፣ እዚ ማለት እኮ ንጹር እዩ። ሰብ ኣብ ገነት ኤደን ሓጢኣት ምስ ገበረ ሞይቱ ይብለና መጽሓፍ ቅዱስ። መንፈሱ ሞይቱ። እታ ምስ ኣምላኽ ዝነበረቶ ርክብ ተቖሪጻ። ዋሕዚ ህይወት ናብ ኣምላኽ ዝፈስስ ዝነበረ ናብ ሰብ እዚ፣ ካብ ኣምላኽ ናብ ሰብ ዝፈስስ ዝነበረ ተዓጽዩ፣ ተበቲኹ ማለት እዩ። ብክርስቶስ ምስ ኣመንና ድማ ህይወት ኣምላኽ ናባና መጽያ ብለና መጽሓፍ ቅዱስ። ቀዳማይ መልእኽቲ ዮሃንስ ሳልሳይ ምዕራፍ ተዳሪእናዮ መጽሓፍ ቅዱስ፣ እታ ምስ ኣምላኽ ዝነበረት ህይወት ንኣና ተገሊጻን ርኢናያን ኢና እሞ ንምስክር ንነግረኩም ኣለና ይብል ቃል እግዚኣብሔር። ክርስቶስ የሱስ ህይወት ዘለኣለም ኮይኑ ናባና ምስ መጸ፣ ጎይታ ምስ ተቐበልናዮ፣ እታ ብሰሪ ሓጢኣት ዘጥፋእናያ ወይ ተቋሪጻ ዝነበረት ዋሕዚ ህይወት ኣምላኽ ክርስቶስ ብምቕባልና ተለቂባ። ኣብ መንጎናን ኣብ መንጎ ኣምላኽን ዝነበረ እሞ ተሰይሩ ዝነበረ ርክብ ተሰሪሑ። እንደገና እቲ መስመር ድልድል ተሓዲሱ። እቲ መገዲ የሱስ ክርስቶስ፣ እቲ ሓቂ የሱስ ክርስቶስ፣ እቲ ህይወት ድማ የሱስ ክርስቶስ ኮይኑ ኣብ መንጎ ኣምላኽን ሰብን ምስ ተዘርግሐ፣ ብክርስቶስ በቲ መገዲ ናብ ኣምላኽ ክንኣቱ ክኢልና። ብክርስቶስ በቲ ሓቂ ንኣምላኽ ክንፈልጦ ክኢልና። ብክርስቶስ በቲ ህይወት ድማ ህይወት ኣምላኽ ክንቅበል ክኢልና። ስብሓት ንኣምላኽ ይኹን። ስለዚ ዋሕዚ ህይወት ኣባይ ኣሎ ዶ የለን ዝብል ሕቶ ክንምልሾ ከለና፣ ከም ኣማኒ ብክርስቶስ ከም ዝደሓነ ሰብ ዋሕዚ ህይወት ኣብ ህይወትካ ኣሎ። ኣሜን ዶ ክስምዓኩም? ቃሉ በብእዋኑ ይውሕዘልኩም ዶ ኣሎ? መንፈስ ቅዱስ ተመሊእኩም ዶ? ዋሕዚ ህይወት ኣብ ውሽጥኹም ኣሎ። የሱስ ኣብ ውሽጥኹም ኣሎ ዶ? ዋሕዚ ህይወት ኣብ ውሽጥኹም ኣሎ። ነቲ መንፈስ ሓቂ ዓለም ዘይትፈልጦ ስለ ዝኾነት ክትቅበሎ ኣይኮነላን እዩ። ንስኻትኩም ግና ትፈልጥዎ ኢኹም እሞ ኣባኻትኩም ይሓድር፣ ምሳኻትኩም ድማ ይነብር ተባሂሉ ተጻሒፉልና ኣሎ። ስብሓት ንኣምላኽ ይኹን። እቲ ሰራቒ ክሰርቕን ክሓርድን ከጥፍእን እዩ ዝመጸ ኢሉ ዮሃንስ 10ይ ምዕራፍ ፍቕዲ 10 ከዓ ጎይታና የሱስ ክርስቶስ። ኣነ ግና ህይወት ምስ ተረፉ ኪረኽባ እየ ዝመጻኹ። እሞ የሱስ ረኺብካ ዲኻ? እቲ መልስኻ እወ እንተ ደኣ ኮይኑ፣ የሱስ ዝመጸሉ ዕላማ ንስኻ፣ ንስኽን ኣነን ህይወት ምስ ትርፉ፣ ዋሕዚ ህይወት ዘወ ክንረክብ እዩ መጺኡ። እታ ናይ ኣምላኽ ህይወት ክንረኽባ እዩ መጺኡ የሱስ ክርስቶስ። ንዓ ኣጥፊእናያ ስለ ዝነበርና። እታ ናይ ኣምላኽ ህይወት ከኣ ንክርስቶስ ብምቕባልና ተቐቢልናያ። ስለዚ ህይወትን ትርፉን ዘለኒ ሰብ እየ። ህይወትን ትርፉን ዘለካ ሰብ ኢኻ። ህይወትን ትርፉን ዘለኪ ሰብ ኢኺ። ከም ውሉድ ኣምላኽ ማለት እዩ። ኣሜን ዶ ክሰምዓኩም? እዛ ህይወት ኣምላኽ እዚኣ ብክርስቶስ ተቐቢልካያ እንተኾንካ፣ ወንጌል ዮሃንስ 10 ምዕራፍ ፍቕዲ 10፣ እንደገና ወንጌል ዮሃንስ ምዕራፍ 17 ፍቕዲ 3፣ ኣምላኽ ሓቂ ንስኻ በይንኻ ምዃንካን በቲ ዝለኣኽካዮ የሱስ ክርስቶስ ኪኣምኑን ናይ ዘለኣለም ህይወት እዚኣ እያ ይብል ቃል እግዚኣብሔር። ብክርስቶስ ኣሚንካ ዲኻ? እቲ መልስኻ እወ እንተ ደኣ ኮይኑ፣ ኣምላኽ ንወዱ ንየሱስ ናባኻ ዝለኣኾ ህይወት ዘለኣለም፣ ህይወት ኣምላኽ ክህበካ ኢሉ እዩ። ንክርስቶስ ስለ ተቐበልካዮ ኸኣ ህይወት ዘለኣለም ተቐቢልካ ኣለኻ። እዚኣ እያ እታ ህይወት ዘለኣለም። ኣየነይቲ? ብክርስቶስ ምእማን። ስለዚ ብክርስቶስ ዝኣመነ ህይወት ዘለኣለም ኣላቶ። ህይወት ካብ ሃለዎ መርገም ኣለዎ ክንብል ኣብ ተዛማዲ ግዜ ኣይከኣልን እዩ። ምኽንያቱ መርገም ብዘይ ህይወት ምዃን፣ ምቑራጽ ምፍላይ እዩ። መርገም ሓጢኣት እዩ። መርገም ሞት እዩ። ስለዚ ኣባኻ ሞት ኣይሰልጥንን፣ ሓጢኣት ኣይገዝእን። ክርስቶስ ስለ ተቐበልካ፣ ክልቲኣቶም መንግስታት ኣብ ሓንቲ ህይወት ኣይገዝኡን እዮም። ጸልማት ምስ ብርሃን ኣይቅመጥን እዩ። ክርስቶስ ምስ ብልያል ኣይርስተን እዩ። ቤት መቕደስ ኣምላኽ ምስ ጣዖት ብሓንሳብ ኣልጊብካ ኣይስራሕን እዩ። ብርሃንን ጸልማትን ርክብ የብሉን። ስለዚ ንስኻ ቀደም ጸልማት ኔርካ፣ ሕጂ ግን ብክርስቶስ ብርሃን ኢኻ። ምኽንያቱ ነቲ ብርሃን ህይወት፣ ነቲ ብርሃን ዓለም ስለ እተቐበልካዮ፣ ብብርሃን ስለ እትኸይድ ኣይትዕንቀፍን። መጽሓፍ ቅዱስ ከምኡ ኢሉ ኣሎ። ስለዚ እምበኣር ብክርስቶስ ዝኣመነ ሰብ መርገም ኣለዎ ድዩ የብሉን ዝብል ሕቶ፣ ቀዳማይ ነጥቢ እንታይ ኢልና መሊሽናዮ ኣሎና? ዋሕዚ ህይወት ኣብ ህይወቱ ኣቋሪጹ ድዩ ይቕጽል ኣሎ ዝብል ሕቶ ኢና ክንምልሽ ዘሎና ኢልና። ናይዚ ምላሽ ድማ ኣይፋል፣ ክርስቶስ ናብ ህይወቱ ስለ ዝኣተወ፣ የሱስ ክርስቶስ መገድን ሓቅን ህይወትን ስለ ዝኾነ፣ ክርስቶስ ብምቕባሉ ህይወትን ትርፉን ዝተቐበለ ሰብ እዩ ሓደ ኣማኒ። ስለዚ መርገም የብሉን። ስብሓት ንኣምላኽ ይኹን። ስለዚ መርገም የብልካን። ክርስቶስ ኣብ ህይወትካ እንተ ደኣ ሃልዩ፣ መርገም ኣባኺ የለን። የሱስ ይመስገን። ነዚ ሓሳብ እዚ ናብ ታሕቲ ናብ ሱር ክንወርድ እሞ፣ ትማሊ ሓደ ሓሳብ ኣብኡ ከለኹ ብቓለይ ጥራሕ ዝነገርኩኹም ነይሩ። ሕጂ ግን ጥቕሱን ምዕራፉን ነጊረ ከትሕዘኩም መታን ንታሕቲ ክንምለስ ኢና፣ ናብ ብሉይ ኪዳን። መበቆልና ክርስቶስ እዩ። መበቆልና እቲ ኣብ ብሉይ ኪዳን ተነግረ ትንቢታዊ ቃል እዩ። ምኽንያቱ መጽሓፍ ቅዱስ ሰረት እምነትና፣ ሰረት እምነት ሃዋርያትን ነቢያትን ከም ምዃኑ ስለ ዝነግረና፣ ኣብ መሰረት ነቢያትን ሃዋርያትን ከም ዝቖምና ስለ ዝነግረና፣ እግዚኣብሔር ሽሙ ንዘለኣለም ብሩኽ ይኹን። መጽሓፍ ቅዱስ ዝሓዝኩም ትንቢት ኢሳያስ ምዕራፍ 51 ገንጺልኩም ሰዓቡኒ። ቃል እግዚኣብሔር ከምዚ ይብል። ትንቢት ኢሳያስ ምዕራፍ 51 ፍቕዲ 1 ክሳዕ 3፣ ክሳብ 4 ከነበልኩም እየ። ኣቱም ንጽድቂ እትስዕቡ፣ ንእግዚኣብሔር ከኣ እትደልዩ፣ ጽን በሉኒ። ናብቲ እተፈንጫሕኩምሉ ከውሕን ናብታ እተዃዓትኩምላ ጉድጓድ ዔላን ኣስተብህሉ። ሓደ በይኑ ኸሎ ጸዊዐዮን ባሪኸዮን ኣብዚሐዮን እየ እሞ፣ ናብ ኣቦኹም ኣብርሃምን ናብታ ዝወለደትኩም ሳራን ኣስተብህሉ። እግዚኣብሔር ንጽዮን ኬጽንዓ፣ ንኹሉ ዑናታታ ከጽንዕ፣ ንምድረ በድኣ ከም ገነት፣ ንበረኽኣ ድማ ከም ኣታኽልቲ እግዚኣብሔር ክገብሮ እዩ እሞ፣ ደስታን ሓጎስን ምስጋናን ቃና መዝሙርን ኣብኣ ኪርከብ እዩ። ሕጊ ካባይ ይወጽእ፣ ብርሃን ህዝብታት ኪኸውንሲ ፍርደይ ክገብር እየ እሞ፣ ኣታ ህዝበይ ናባይ ኣድህብ፣ ኣታ ዓሌተይ ጽን በለኒ ይብል። እግዚኣብሔር ሽሙ ብሩኽ ይኹን። እቲ ኣዝዩ ዘሐጉስ ነገር ቃል እግዚኣብሔር ነቲ ናቱ ዝኾነ ህዝቢ እንታይ ይብሎ? ህዝበይ፣ እንደገና ኸ ዓሌተይ። ኣብ ሓድሽ ኪዳን ኣብ ግብረ ሃዋርያት ምዕራፍ 17 ክንመጽእ ከለና ድማ ቃል ኣምላኽ እንታይ ይብል? ዓሌት ኣምላኽ ኢና እሞ ይብል። ሃሌሉያ። ስለዚ እምበኣር ብሩኻት ኣሕዋተይን ኣሓተይን፣ እዚ ቃል እዚ ዘርእየና ሰብ ብየሱስ ክርስቶስ ምስ ኣመነ ዓሌት ይቕይር፣ ዘርኢ ይቕይር፣ ሓረግ ይቕይር፣ ወለዶ ይቕይር እዩ። ማለት ግን ወለድና ንኽሕዶም ካብኦም ኣይተወለድናን ማለት ግን ኣየስምዕን እዩ። ነገር ግን ዓሌት ኣምላኽ ይኸውን፣ ወገን ኣምላኽ ይኸውን። ምኽንያቱ ብኻልኣይ ትውልዲ፣ ብኻልኣይ ትውልዲ ማለት እንታይ ማለት እዩ? ዳግም ብምውላድ፣ ንክርስቶስ ብምቕባል። እዚ ኣብ ሓድሽ ኪዳን ንረኽቦ ሓቂ ይኹን ደኣ እምበር ኣብ ብሉይ ኪዳን ከኣ ትንቢታዊ ኮይኑ ተቐሚጡ ኣሎ። እንታይ እናበለ? ኣቱም ንጽድቂ ትስዕቡ፣ ንእግዚኣብሔር ከኣ ትደልዩ ጽን በሉኒ ምስ በለ፣ ናብቲ እተፈንጫሕኩምሉ ከውሒ፣ ሓደ ዓቢ ጎቦ ወይ ድማ ከውሒ ጸኒሑሲ፣ ንስኻትኩም ካብቲ ከውሒ ተፈንጭልኩም ኢኹም። ሓደ እምኒ ካብ ሓደ ከውሒ ክፍንጨል ከሎ እሞ ረኣይዎ። ካብቲ ከውሒ፣ ካብቲ ጎቦ፣ ዓቢ ጎቦ ስለ ተፈንጨለ፣ ክንዲ ኩዕሶ ዝኸውን እምኒ ፈንጭልኩም ንበል ካብቲ ከውሒ። እቲ ዝፈንጨልኩሞ ክንዲ ኩዕሶ ዝኸውን ዓቢ እምኒ ባህርዩ ብምሉኡ ናይቲ ጎቦ እዩ፣ ናይቲ ዓቢ ከውሒ እዩ። መልክዑ ናቱ እዩ። ዓቕሙ፣ ትሕዝትኡ፣ ኣብ ዕቤቱን ምንኣሱን እንተዘይኮይኑ ፍልልዩ፣ ካብኡ ስለ ዝፈንጨልኩሞ፣ ርዝነቱ በልዎ፣ ሕብሩ በልዎ፣ ባህርዩ በልዎ፣ ዓቕሙ በልዎ፣ ምሉእ ብምሉእ ነቲ ከውሒ እዩ ዝመስል። ስብሓት ንኣምላኽ ይኹን። ስለዚ ንኣይን ንኣኻትኩምን ድማ ንቤት እስራኤል ኢሉ፣ ካብ ቤት እስራኤል ከኣ ካብኡ ስለ ዝመጸ ናትና ዘርእናን ዓሌትናን ብክርስቶስ የሱስ ማለት እዩ፣ ካብቲ ከውሒ ኢና ተፈንጪልና። እዚ ከውሒ እዚ ኣብርሃም ኢልዎ ኣሎ። እተዃዓትኩምላ ድማ ጉድጓድ ዔላ ኣስተብህሉ ይብል። እዛ ጉድጓድ ዔላ እዚኣ ኸኣ ሳራ እያ ኢልዋ ኣሎ መጽሓፍ ቅዱስ። እምበኣር ናተይን ናትኩምን መበቆልና ዝመጻእናሉ፣ ተፈንጭሕናን ተሰይርናን ወይ ከኣ ተፈንቂልናን ወይ ከኣ ተዃዒትናን ዝመጻናሉ ጉድጓድ ዔላን ምፍንጫል ከውሕን ኣብርሃምን ሳራን እዮም ይብል ኣሎ። ንኣብርሃም ሓደ በይኑ ከሎ ጸዊዐዮ እየ ምስ በለ፣ ባሪኸዮ፣ ኣብዚሐዮ እየ። እሞ ናብ ኣቦኹም ኣብርሃምን ናብታ ዝወለደትኩም ሳራን ኣስተብህሉ። እምበኣር ኣብርሃምን ሳራን ሕጂ ንኣይን ንኣኻትኩምን ኣብነት ወይ ድማ መበቆል ምንጪ ኮይኖምና ዘለዉ መኻንነቶም ኣይኮነን። መኻን እንተዝኸውን እሞ ካብኡ ኢኹም ተፈንጭሕኩም ኣይምበለናን። መኻንነት ሓሊፉ ገና ቅድሚ መኻናት ምዃኖም ድማ ምዃኖም ዘይምዃኖም ከይተፈልጠ እንከሎ፣ ኣብኦም እተነብረ፣ እተዓቑረ፣ እተወተፈ፣ እተሰጎደ፣ እተነኽነኸ፣ እተፋረወ መስፈር ነይሩ። እዚ መስፈር እዚ እንታይ እዩ እንተ ደኣ ኢልና፣ መስፈር በረኸት። ሃሌሉያ። ንዓሌት ኩላ ምድሪ ክተርፍ ዝኽእል፣ ንዓሌት ኩላ ምድሪ ክበጽሕ ዝኽእል፣ ንዓሌት ኩላ ምድሪ ክኸድን ዝኽእል ንኽንኽን እተፋረወን እተሰጎደን መስፈር በረኸት ነይሩ። ኣበይ? ኣብ ኣብርሃምን ኣብ ሳራን። ኣበይ? ኣብ ሕቖ ኣብርሃምን ኣብ ሕቖ ሳራን። ካብዞም ኣብ ሕቖ ኣብርሃምን ሳራን ተሰጒዶምን ተነኽኒኾምን ተፋርዮምን ተቐሚጦም ዝነበሩ መስፈራት በረኸታት ሓደ ንስኻ ኢኻ፣ ንስኺ ኢኺ፣ ኣነ። ኣብቲ ሕቖ ኔርካ ኢኻ እዩ ዝብል ዘሎ መጽሓፍ ቅዱስ። ስለዚ ንኣብርሃም ሓደ በይኑ ከሎ ክጽውዖ ከለኹ፣ ኣብ ዘርእን ፍረን ከይበጽሐ በይኑ ክጽውዖ ከለኹ ሲ እንታይ ገይረ ይብል ኣሎ? ባሪኸዮ። ናበይ መርሓና እዚ ቃል እዚ? ናብ ኦሪት ዘፍጥረት ምዕራፍ 12። ነዚ ግዜ እዚ እዩ ዘርእየና። ሓደ በይኑ ከሎ ጸዊዐዮ እየ ክብል ከሎ፣ ባሪኸዮ እየ ክብል ከሎ፣ ንምዕራፍ 12 ኦሪት ዘፍጥረት እዩ ዘርእየና። ኦሪት ዘፍጥረት ምዕራፍ 12 ኸ እንታይ እዩ ዝብል? ከምዚ ይብለና፣ እግዚኣብሔር ድማ ንኣብርሃም በሎ ይብለና፣ ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ኣቢልካ ውጻእ። ንዓብዪ ህዝቢ ክገብረካን ክባርኸካን ከኣ እየ። ንስምካ እውን ከዕብዮ እየ። ንበረኸት ድማ ክትከውን ኢኻ። ንዝባርኹኻ ክባርኾም፣ ንዝረግመካ ድማ ክረግሞ እየ። ዓሌታት ኩላ ምድሪ ድማ ብኣኻ ኪባረኹ እዮም። ኦሪት ዘፍጥረት ምዕራፍ 12 ፍቕዲ 1 ክሳዕ 3። እግዚኣብሔር ንኣብርሃም በሎ ክብል ከሎ ኣበይ ከሎ ኢልዎ? ኣብ ካራን፣ ኣብ ኡር ናይ ከለዳውያን። ኣበይ ከሎ ኢልዎ? ንኣምላኽ ኣብ ዘየምልኹ ስድራ ቤት ከሎ። ኣብ ክንዲ ንእግዚኣብሔር ዘምልኹ ንኣምላኽ ስለ ዘይፈልጡ ንወርሒ ዘምልኹ ስድራ ቤትን ማሕበረሰብን ኣብ ዝነበሩሉ ሕብረተሰብ ተወልደ እዩ ኣብርሃም። ኣምላኾም ወርሒ ዝገበሩ፣ ጣዖት ዝሰርሑ፣ ጣዖት ድማ ዝሸጡ። ምናልባት ስድራ ቤቱ ጣዖት ሰሪሖም ዝሸጡ ስለ ዝነበሩ በቲ ዘመን እቲ ከም ኩሎም ኣብቲ እዋን ዝነበሩ ዝሰርሕዎም ጣዖታት ድማ ብደቆም ገይሮም ናብ ዕዳጋ ከውርድዎም ከለዉ፣ ምናልባት ኣብርሃም ኣብዚ ስራሕ እዚ ተኻፋሊ ዝነበረ፣ ጣዖት ስድራ ቤቱ ክሸይጥ ንዕዳጋ ሒዝዎም ዝወርድ ዝነበረ፣ ጣዖት ስድራ ቤቶም ዘምልኽዎም ድማ ዘምልኽ ዝነበረ ሰብ እዩ። ግን ታሪኽ ከመይ ይቕየር? መስመር ከመይ ይቕየር? ረኣይዎ። ንኣብርሃም ካብዚ ውፃእ ኢልዎ። ሃሌሉያ። ካብ ማእከልቶም ጣዖት ዘምልኹን ንጣዖት ድማ ዝኣምኑን ጣዖት ዝሰርሑን ጣዖት ዝሸጡን ስድራ ቤት ውፃእ። ካብ ስድራ ቤትካ ጥራሕ ኣይኮነን፣ ካብዞም ከም ዝኣመሰለ ኣምልኾን ልምድን ዘለዎም ህዝቢ፣ ካብ ባህሎም፣ ካብ ማእከሎም፣ ካብ ምድሮም ውፃእ። ደልየካ ኣለኹ። ንዓብዪ ጉዳይ ደልየካ ኣለኹ፣ ውፃእ ኢሉ እግዚኣብሔር ፀዊዕዎ። ኣነ ናብ ዘርእየካ ምድሪ ውፃእ ኢልዎ። ካብ ቤት ጣዖትን ንጣዖት ካብ ዘምልኹን እግዚኣብሔር ካብ ዘይፈልጡን ቤተሰብን ማሕበረሰብን ባህልን ልምድን ካብ ዘለዎ ህዝብን ኣውፂኡ እግዚኣብሔር ናብቲ ዝረኣየሉ ምድሪ በረኸት ናብ ምድሪ ከነኣን መሪሕዎ። ስብሓት ንኣምላኽ ይኹን። ሓደ መዓልቲ ንኣይን ንኣኻትኩምን ቅድሚ ነዊሕ ዓመታት ወይ ድማ ቅድሚ ነዊሕ ግዜያት ጎይታ ክጽውዓና እንከሎ፣ ካብ ማእከል እቲ ንኣምላኽ ዘይፈልጥን ብመገዲ ርእሱ ዝኸይድን ብብዙሕ ኣምልኾ ምናልባት ጣዖት ዘየምልኽ ሕብረተሰብ፣ ኣምላኽ ዘምልኽ ዝመስሎ፣ ነገር ግን ምስ ኣምላኽ ምስቲ ክምለኽ ዝግብኦ ሓደን እንኮን ጻድቕ እግዚኣብሔር ሓዋዊሱ ግን ኣማልኽቲ ዝብሎም፣ ቅዱሳን ዝብሎም ካልኦት ኣማልኽቲ ዝሰርዐ ማሕበረሰብ ግን ኔርና ኢና፣ ካዊና ወፂና። ገለገለ ካብ ማእኸል ሕብረተሰብና በዓላቶም ብዙሕ ስለ ዝኾነ ነቲ ሓደ ካብቲ ካልእ ነናቶም ዘበላልፅዎ ብልጫ ዝብዎ ኣምላኽ ወይ ድማ ጻድቕ ዝብልዎ ኣለዎም። ገለ ንኣቡነ ኣረጋዊ ኣዝዮም ዝኣምኑን ዘምልኹን ክኾኑ ከለዉ፣ ካልኦት ንገብርኤል፣ ገለ ካልኦት ንማርያም፣ ገለ ካልኦት ድማ ባዕላቶም ጋብር ጨጓር ንዝብልዎ ንጋብር መንፈስ ቅዱስ፣ ገለ ካልኦት ንቅዱስ ጊዮርጊስ በዓል ኣምበላይ ፈረስ ኢሎም ዝጽውዕዎ። ወገን ናይዚኦም ኩሎም እዮም። ከም ወገንነቶም መግለጺ ዝክራት ኣለዎም። ነንናይ ወገኖም ናይ ጊዮርጊስ ማሕበር ዘለዎም ሰባት ጊዮርጊስ በዓል ኣምበላይ ፈረስ ዝብልዎ፣ ንጊዮርጊስ ኣምልኾ ዝህብሉ፣ ንጊዮርጊስ መስዋእቲ ዝስውእሉ በዓል ዘቕርብሉ በዓል ኣለዎም። ኣብ ማእኸል እዚኦም ዝገርመኩም የሱስ ዝብል በዓል የብሎምን። ንየሱስ ዝበሃል በዓል የብሎምን። የሱስ ኢሎም ዘምልኽዎ ፍሉይ መዓልቲ ዝገብርሉ ወገን የሱስ ኮይኖም ናይ የሱስ ኢና ዝብሉ ግን የለውን። እቲ ዝገርም ሓቂ እዚ እዩ። ተመሊስኩም ረኣይዎም በዓላት ስድራ ቤትና፣ በዓላት ናይቲ ዘዕበየና ማሕበረሰብ ረኣይዎም፣ ኣማልኽቶም ረኣይዎም፣ ወገን ኢሎም ቲፎዞ ኮይኖም ተጸጊዖሞም ዘለዉ ረኣይዎም። ንገብርኤል፣ ንቀርቆስ፣ መብዛሕትኡ ዝገርመኒ ኣቡነ ኣረጋዊ ዘብዕሉ ሰባት በዓል መን እዮም እንተ ኢልኩም፣ መብዛሕትኡ እየ ዝብል ዘለኹ። ብዙሓት ጥዑያት ሰባት እውን ኣለዉ፣ ወይ ከዓ ይቕሬታ፣ ሕሙማትን ጥዑያትን ክብል ደልየ ኣይኮንኩን፣ ግን እርኑባት ሰባት ኣለዉ፣ ጭዋታት ሰባት ኣለዉ መብዛሕቶም። ገለ ኣዝየን ብዙሓት ግን መብዛሕተን ንኣቡነ ኣረጋዊ ዘምልኻ ከመይ ዝኣመሰላ እየን እንተ ኢልኩም፣ ሰባር እየን፣ ኮማሮ እየን፣ ኣመናዝር እየን። መብዛሕተን ንኣቡነ ኣረጋዊ ኣምልኾ ዝኸዳ። ከባቢ እንዳ ኣቡነ ኣረጋዊ ማይ ተመናይ ገጽኩም ድሕር ደኣ ተዛዊርኩም ኮንኩም ኣብኡ ትረኽብወን እዚኣተን እየን። ነዊሕ እዋን ይገብር። ሓደ ግዜ ቀደም እዩ፣ ሓያለ እዋን እዩ ገይሩ። ኣብ ቤት ጊዮርጊስ ሓደ ዓመታዊ በዓል ነይሩ፣ ዝበዓል በዓል። ኣብቲ በዓል ልክዕ ባዛር እዩ ዝመስል። በበይኖም ሰባት ነናቶም ዝኾነ እምነትን ኣምልኾን ዝገልጽሉን ተግባሮም ዘቐርብሉን በዓል ነይሩ። ምስ ብዙሓት ቅዱሳን ኮይና ድማ ኣብቲ በዓል፣ ኣብ ማእኸል እቲ ዝግበር ዝነበረ በዓል፣ ናይ ጸልማት ኣሰራርሓን ግብርን እናጸለና ኣብቲ ማእኸል እናተመላለስና ንምፍራስ ኢልና ምስ ብዙሓት ኣሕዋት ቅድሚኡ ዝነበረ ለይቲ ናይ ጸሎት ለይቲ ሓዳር ነይሩና። ብዛዕባኡ ጸሊና። ድሓር በቲ በዓል መዓልቲ ዓመታዊ በዓል ናብኡ ከድና። ኣብኡ ምስ ከድና ዝረኣኹ ከይነግረኩም። ዕጣን ዝድክሩ፣ ኣባጊዕ ሒዞም መስዋዕት ሒዞም ዝመፁ ሰባት ኣለዉ። ኣብኡ ዝጥንቁሉ ጠንቆልትን ዝደግሙ ደገምትን ወይ ድማ ዝምለኹ ሰባትን ኣለዉ። ሰባት ድማ መብፅዖም ሒዞም፣ ገሊኦም ኣባጊዕ ሒዞም ይመፁ፣ ገሊኦም ገንዘብ ሒዞም ይመፁ፣ ገሊኦም መርቁና ሽፋ በሉና፣ ገሊኦም ጥፍጡፍ በሉልና፣ ገሊኦም ከም ዝግበሩልና ዝብሉ ብዙሓት፣ ብዙሓት ኣብኡ ካብ ዝነበሩ ከም ቅድም ዝበልክኹም ኮመርትን ሰባራትን እየን ነይረን። ብዓይነይ ስለ ዝረኣኽዎ፣ ብእዝነይ ስለ ዝሰማዕክዎ እየ ዝነግረኩም ዘለኹ። ጉዳዮም፣ ጉዳየን ክጽብቐለን፣ ሽሻየን ክስርዓለን፣ ናብቶም ሽፋ ሽፋ መጀን እናበሉ፣ ጥፍጡፍ እናበሉ፣ ዕጣን እናዓጠኑ፣ ኣብ ኢዶም ዝሓዝዎ መቁፀርያ ድማ እናደገሙ ዝደግሙ ጠንቆልቲ እናመፃ፣ በዓላት ኣማልኽተን እናመፃ፣ ገለ ኸዓ ናይ በዓላት ብሽም ኣማልኽቲ ወይ ድማ ጻድቃን ዝምህለሉ ዝጽልዩ ድማ ናብኡ እናመፃ ድማ መባእን ዝድርብያ፣ ሰትን ሰዓርን ዝንስንሳ፣ ብዙሕ ኮታ እንታይ ክበሃል ከኣል ማእለያ ዘይብሉ ነገር እዚ ዓይንና ዝረኣያቶ ክነግረኩም። ኣብ ማእኸል እዚ ኩሉ ኣቐዲሞ እንታይ ኢለኩም ኣለኹ? ኣብቲ ዝመፀናሉ ማሕበረሰብ ንየሱስ ዝበሃል በዓል ግን ክስዋእ መስዋዕቲ ኣይንርእን ኢና። ምኽንያቱ የሱስ ክርስቶስ መስዋዕቲ በዓል ዝቕበል ኣምላኽ በዓል ዘይኮነስ ገዛእ ርእሱ መስዋዕቲ ገይሩ ንሰባት ዝሃበ ገንሸል ኣምላኽ ስለ ዝኾነ እዩ። ስብሓት ንኣምላኽ ይኹን። ሎሚ ኣነ ንስኻትኩምን ነዚ ርእሱ መስዋዕቲ ገይሩ ዝሃበና፣ ካባና መስዋዕቲ ዘይጽበ፣ ብመስዋዕቲ ርእሱ ግን ምስ ኣምላኽ ዝዓረቐና ንየሱስ ክርስቶስ ኢና ንኣምን። ስሙ ንዘለኣለም ብሩኽ ይኹን። የሱስ ክርስቶስ ጎይታ እዩ። እምበኣር ካብዚ ከም ዝኣመሰለ ሕብረተሰብ እዩ ጸዊዕና ጎይታ እየ ክብለኩም ደልየ። ማሕበረሰብና ብብዙሕ ነገር እተኣስረ፣ ብዙሓት ኣማልኽቲ ዘለዎ፣ ካብ ወርሒ ክሳዕ ወርሒ ኩለን መዓልታቱ በዓል ዝገበረ፣ ነናቱ ባዕሉ በብድላዩን ፈቓዱን በዓላት ተመቒሉ ነናቱ በዓላት ዝሓዘ በዓል ዝፈቱ ማሕበረሰብ ዘዕበየና ሰባት ኢና። ንኣብርሃም ካብ ኡር ናይ ከለዳውያን፣ ካብቶም ጣዖት ዝሰርሑን ጣዖት ዘምልኹን ማሕበረሰብ፣ ካብ እንዳቦኻን ካብ ስድራኻን ውፃእ፣ ኣነ ናብ ዘርእየካ ምድሪ ኣቢልካ ውፃእ ከም ዝበሎ፣ ኣነን ንስኻትኩምን ካብዚ ከም ዝኣመሰለ ባህልን ልምድን ዘለዎ ማሕበረሰብ ውፁ ተባሂልና ትፀዋዕና፣ ኤክሌሽያ ተባሂልና ትፀዋዕና ማሕበር ኢየሱስ ክርስቶስ ኢና። ስለዚ ንኣና ነቶም ጽድቂ ዝስዕቡ ኢሉ ዝዛረብ ዘሎ መጽሓፍ ቅዱስ፣ ጽድቅና ኢየሱስ ክርስቶስ እዩ። ንክርስቶስ ዝስዕቡ ሰባት ማለት እዩ። እንታይ ይብል ኣሎ? ናብቲ እተፈንጫሕኩምሉ ከውሒ ጠምቱ። ኣየናይ እቲ ከውሒ? እዚ ውፃእ ተባሂሉ ተፀውዐ። ስለዚ ኣብርሃም እምበኣር ካብ እንዳቦ ክወፅእ እንከሎ፣ ከም ዝበልክኹም ጣዖት ዘምልኹን ኣብ ጣዖት ድማ ዝነበሩ ማሕበረተሰብ ካብ ዝነበሮም እዩ መፂኡ። ግን እግዚኣብሔር ውፃእ ምስ በሎ ብኣብኣ ምዕራፍ 12 ዘፍጥረት ውፃእ ክብሎ እንከሎ እንታይ ኢልዎ? ንዓብዪ ህዝቢ ክገብረካ እየ። ኣብርሃም ግን ኣብዚ ግዜ እዚ ብመርገም ወለድን ብመርገም መዕበያን ብመርገም ማሕበረሰቡን ብመርገም ከባቢኡን ብመርገም ናይታ ዝነበረላ ዝነበረ ምድሪ ኡር ከለዳውያንን ተኣሲሩ ኣተሓሳስብኡ ስክፍታ ውሒጥዎ ርእሱ ኩሉ ሻዕ እናኾነነ ምናልባት ድሕሪ ነዊሕ ግዜ ድማ ሳራ ምውላድ ምስ ኣበየት ንሱ ድማ ምውላድ ምስ ሰኣነ መርገም ናይቲ ዝጸናሕክዎ ስድራ ቤት ገዲፈዮም ስለ ዝወጻኹ ረጊሞምኒ ኤሂሎምኒ እዮም ኢሉ ሓሲቡ ይፈልጥን እዩ። ከማይን ከማኻትኩምን ድኹም ኣእምሮን ኣተሓሳስባን ዘለዎ ሰብ እንተዝኸውን ኣብርሃም ካባይን ካባኻትኩምን ንላዕሊ መርትዖታት ኣለዎ ተኣሲረ እየ ኢሉ ንኽዝዛረብ። ባዕሉ ጣዖት ዝሸይጥ፣ ስድራ ቤቱ ጣዖት ዘምልኹን ዝሰግዱን፣ ንሱ ኸዓ ምስ ስድራ ቤቱ ኣብኡ ዝነብር ዝነበረ ስለ ዝኾነ ገዲፈዮም ክወፅእ ኣይነበረንን። ናይ ኣቦይ መንፈስ እኮ ሓያል እዩ፣ ናይ ኣደይ መንፈስ እኮ ከምዚ እዩ፣ ስለዚ ንሳቶም ስለ ዝረገሙን እዮም ሕጂ ሳራ መኻን ኮይና ዘላ እናበለ ርእሱ ክቐርፍን ክኹንንን ዘንተ ዕለት ምነበረ ነይሩ። ኣብርሃም ግን ሓንቲ መዓልቲ ከምኣ ክብል ኣይንሰምዖን ኢና። ውላድ ክበካ ኢልካኒ ዝበልካኒ ግን ኣበይ ኣሎ እናበለ ምስ እግዚኣብሔር ክዛረብ ኢና ንሰምዖ እምበር ብምኽንያት እዚ እዩ ኢሉ ካብቲ ዝፀውዖ ኣምላኽ ንላዕሊ መርገም ናይቶም ጣዖት ዝሰርሑ ዝነበሩ ስድራ ቤቱ ዝዓበየን ዝለዓለን ገይሩ ኣየቐመጠን። ናትና ጸገም እዚ እዩ። ዝፀውዓና ኣምላኽ ዕቤቱ ንፈልጦን ኢና ክነግረኩም። ዕቤት ዝፀውዓና ኣምላኽ ዘይኮነስ ዕቤቶም እንፈልጦም ሰብ ዛርን ጠንቆልትን፣ ዕቤት ዝጸውዓና እግዚኣብሔርን ኪዳኑን ቃሉን ዘይኮነስ፣ ዕቤቶም ድማ ወለድና እንብሎ እሞ፣ እንዳ ጠንቋላይ ከይዱ እዩ፣ ከምዚ ገይሩ እዩ፣ ከምቲ ኮይኑ እዩ፣ ኤህ ኢሉኒ እዩ፣ ከምዚ ኢሉኒ እዩ እንብሎ ኤህታ ናይቶም ወለዲ ወይ ድማ ናይቲ ዝዓበናዮ ሕብረተሰብን ዝዓበየ ጌርና ንሓስቦ። ምናልባት ኣብ ክርስቶስ ከይመጸና እንከለና እቲ መርገም እቲ ኣባና ክስልጥን ይኽእል እዩ። ምኽንያቱ ስልጣን ኣብ ኣፍ መልሓስ ስለ ዘሎ። እቲ ኣብ ኣፍ መልሓስ ዘሎ ስልጣን ናይ ሰባት ወሲዱ ጸላኢ ስለ ዘተግብሮ። ኣባናኸ፣ ኣብቲ ብክርስቶስ ዝኣመነ ሰብከ ኣይክእልን እዩ። ምኽንያቱ ኣብ መንጎ እቲ ቀደም ዝነበረ ህይወትን ሕጂ ዘሎ ህይወትን ዓቢ ጋግ ኣሎ፣ ዓቢ ፍልልይ ኣሎ። ክርስቶስ እዩ ንሱ፣ ክብሪ ንኣምላኽ ይኹን። ኣብ መንጎ ክርስቶስ ስለ ዝኣተወ፣ ኣብ መንጎ እቲ ምዉት ህይወትናን ሓድሽ ህይወትናን ዝፈላሊ ዘሎ ክርስቶስ ስለ ዝኾነ፣ ከምቲ ንፈርዖን ኣብ መንጎ ህዝብኻን ህዝበይን ክፈላሊ እየ ዝበሎ፣ ናተይ ዝበሎ፣ ጥሪተይ ዝበሎ፣ ርስተይ ዝበሎ ህዝቢ ስለ ዝፈለየ እግዚኣብሔር፣ ኣብቲ ጥሪት ኣምላኽን ህዝቢ ኣምላኽን ወገን ኣምላኽን ዝኾነ ህዝቢ መርገም ከይህሉ፣ ኣብ መንጎ ረጋማይን ኣብ መንጎ እቲ ዝጸውዕ ዘሎ ጸዋዓይን ስም የሱስ ኣትዩ ኣሎ። ስለዚ ንኣብርሃም ምስ ጸውዖ እንታይ ኢልዎ? ክባርኸካ እየ። ሃለሉያ። ንዓብዪ ህዝቢ ክገብረካ እየ፣ ክባርኸካ እየ። ረኣይወን፣ ቁጸርወን ተን ኪዳን በረኸት። መጀመርያ ንዓብዪ ህዝቢ ክገብረካ እየ ኢልዎ። ካልኣይ ክባርኸካ እየ ኢልዎ። ሳልሳይ ንስምካ ከዕብየ እየ ኢልዎ። ራብዓይ ንበረኸት ድማ ክትከውን ኢኻ ኢልዎ። ሓምሳይ ዝባርኹኻ ክባርኾም እየ ኢልዎ። ሳድሳይ ዝረገመካ ክረግሞ እየ ኢልዎ። ሳብዓይ ዓሌታት ኩላ ምድሪ ብኣኻ ክባረኹ እዮም ዝብላ ሸውዓተ ኪዳን በረኸት ንኣብርሃም ኪዳን ኣትዩሉ እግዚኣብሔር። ስብሓት ንኣምላኽ ይኹን። መዓስ? ልክዕ ካብ ኡር ናይ ከለዳውያን ከይወፀ ውፃእ ኢሉ ምስ ጸውዖ። ገና ከይወፀ ከሎ እዩ። ውፃእ ኢለካ ኣለኹ እሞ እዚ ክገብር እየ ውፃእ ዝብለካ ዘለኹ። ውፃእ ኢለካ ኣለኹ እሞ ናብ ዘርእየካ ምድሪ ዝብለካ ዘለኹ፣ እዚ ሸውዓተ ኪዳን በረኸት ናብ ዘለዎ ስፍራ ቦታን እየ ዝጽውዓካ ዘለኹ። ንበረኸትን ናብ በረኸትን እየ ዝጽውዓካ ዘለኹ። ንዓብዪ ህዝቢ ምዃን እየ ዝጽውዓካ ዘለኹ። ሃለሉያ። ንስምካ ናብ ምዕባይ እየ ዝጽውዓካ ዘለኹ። ስለዚ ንስምካ ናብ ምዕባይ፣ ናብቲ ኣነ ንስምካ ከዕብየሉ ዘለኒ ምዕራፍን በሪኽትን ናብኡ ገጽካ ውፃእ እብሎ ኣሎ እግዚኣብሔር። ዓሌት ኩላ ምድሪ ናብ ዝባርኸሉ መንገዲ ውፃእ። ንኣኻ ንዝባርኹኻ ሰባት ናብ ዝባርኸሉ ምዕራፍ ኣቢልካ ውፃእ። ዓብዪ ህዝቢ ናብ ምዃን ኣቢልካ ውፃእ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ምሳይ ኮንኩም ከም ዝበሉ እስኪ። እቲ ካብ ትሕቲ መርገም ስድራ ቤተይ፣ ካብ ትሕቲ መርገም ማሕበረሰበይ፣ ካብ ትሕቲ መርገም ዝዓበኹሉን ዝተወለድኩሉን ህዝቢ ዝጸውዓኒ፣ ንዓብዪ ህዝቢ ክገብረኒ እዩ ጸዊዑኒ። እቲ ዝጸውዓኒ ክባርኸኒ እዩ ጸዊዑኒ። እቲ ዝጸውዓኒ ኣምላኽ ንስመይ ከዕብዮ እዩ ጸዊዑኒ። እቲ ዝጸውዓኒ ኣምላኽ ንበረኸት ክኸውን እዩ ጸዊዑኒ። ሃለሉያ። እቲ ዝጸውዓኒ፣ እቲ ውፃእ ዝበለኒ፣ ካብ እንዳ ኣቦይ ዘውፃንን ዝጸውዓንን፣ ካብ ትሕቲ መርገምን ሞትን ባርነትን ነፃ ዝገበረንን ዝጸውዓንን ጎይታ ንዝባርኹኒ መታን ክባርኾም እዩ ጸዊዑኒ። እቲ ዝጸውዓኒ ኣምላኸይ ንዝረግመኒ ዘበለ ክረግሞ ምእንቲ እዩ ጸዊዑኒ። ሃለሉያ። ስለዚ ዝረግመኒ ኣሎ፣ የለን ክብል ኣይክእልን እየ። ክረግመኒ ዝደሊ ኣሎ፣ ግን ኣብ መንጎ ረገምተይን ኣብ መንጎይን እግዚኣብሔር ብኻልእ ናይ መርገም ሓይሊ ኣትዩ ኣሎ። ንዝረግሙኒ ዘበሉ ኩሎም ክረግሞም ተመሓሒሉ ኣትዩ ኣሎ እግዚኣብሔር። ሓጹር ኮይኑለይ ኣሎ። ስለዚ ረጋማይ መጺኡ ክረግመኒ ክፍትን ከሎ ንኣይ ክረግመኒ ኣይክእልን እዩ። ምኽንያቱ ኣብ መንጎይ ሓጹረይ ኢየሱስ ክርስቶስ ስለ ዝኾነ ንኡ እዩ ዝሪኦ። ስለዚ ክረግመኒ ዝመጽእ፣ ክረግመኒ ኣፉ ዝኸፍት ጠንቋላይ ይኹን፣ ሰራይ ይኹን፣ መውደቕ ዝዓገል ይኹን፣ ደብተራ ይኹን፣ ኣጋንንቲ ይኹን፣ ዛር ይኹን፣ ቡዳ ይኹን፣ ብዘየገድስ ዝስመ ዘበለ ኩሉ ስም ዘለዎ ረጋሚ ክረግመኒ ክመጽእ ከሎ ኣምላኸይ ነቲ ዝረገመካ ክረግሞ እየ ኢሉ ጸዊዑኒ። ሃለሉያ። ስለዚ ተንከስ ኢሉ ክረግመኒ ዝኽእል ሓይሊ የለን። ተን ኪዳን በረኸት ረኣይወን ሸውዓተ እየን። ሓንቲ ካብተን ሸውዓተ ንዝረግመካ ክረግሞ እየ ትብል ቃል እያ። ስለዚ ኣምላኸይ ንዝረግመኒ ዘበለ ኩሉ ክረግመለይ እዩ ጸዊዑኒ። ስለዚ ረጋማይ ኣባይ ክረግም ስልጣንን ሓይልን የብሉን። ኣምላኸይ ክጽውዓኒ ከሎ ዓሌታት ምድሪ ብኣይ ምእንቲ ክባረኹ ንዓሌት ኩላ ምድሪ ንበረኸት ክኸውን ይጸዊዑኒ። ስለዚ ኣነ ንበረኸት ተጸዋዕኩ፣ ብበረኸት ተጸዋዕኩ ሰብ እየ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ባላቅ ንእስራኤል ክረግሞ፣ ረጋማይ ተሻይጡ ምስ መጸ፣ ሓይሊ እስራኤል ክኣስር፣ ሓይሊ እቲ ምሩቕ ህዝቢ ረጊሙ ከድክም፣ ኣሎ ዝበሃል ምርኡይ ቃሉ ኣብ ባይታ ዘይወድቕ ረጋማይ ኢሉ ዝተኣመነሉ ገንዘብ ከፊሉ ተሻይጡ ንበልዓም ምስ ጸውዖ፣ በልዓም ነቲ ህዝቢ ርእይዎ። እንታይ በለ? መጽሓፍ ቅዱስ ከምዚ ይብለና። ኦሪት ዘኍልቍ ምዕራፍ 22። የሱስ ክርስቶስ ጐይታ እዩ። ካብ ፍቕዲ 6 እንተ ደኣ ርኢና፣ ንሱ ካባይ ዝሕይል እዩ እሞ፣ ሕጂ ድማ መጺእካ ነዚ ህዝቢ እዚ ክትረግመለይ እልምነካ ኣለኹ። ንስኻ ዝመረቕካዮ ምሩቕ፣ ዝረገምካዮ ኸኣ ርጉም ከም ዝኾነ እፈልጥ እየ እሞ፣ ምናልባሽ ክወቕዖን ካብ ሃገር ከውጽኦን እኽእል እየ ኢሉ ባላቅ ናብ በልዓም ልኡኻት ሰዲዱ። ዓበይቲ ሞኣብን ዓበይቲ ሚድያን ድማ ዓስቢ ጥንቁልና ኣብ ኢዶም ሒዞም ከዱ። ናብ በልዓም መጺኦም ከኣ ቃላት ባላቅ ነገርዎ ይብለና። ንሱ ድማ በሎም፣ ሓንቲ ለይቲ ኣብዚ ሕደሩም፣ ከምቲ እግዚኣብሔር ዝነገረኒ ነገር ከኣ ክመልሰልኩም እየ በሎም። ሽማምንቲ ሞኣብ ድማ ምስ በልዓም ተቐመጡ። ኣምላኽ ድማ ናብ በልዓም መጺኡ፣ እዞም ምሳኻ ዘለዉ ሰባት እንታዎት እዮም በለ። በልዓም ከኣ ንኣምላኽ በሎ፣ ባላቅ ወዲ ጺጶር ንጉስ ሞኣብ፣ እንሆ ካብ ምስሪ ዝወጹ ህዝቢ ገጽ ምድሪ ከዲኑ ኣሎ። ሕጂ መጺእካ ንኡ ርገመለይ፣ ምናልባሽ ክወግኦን ከውጽኦን እኽእል እየ ኢሉ ለኣኸለይ። ኣምላኽ ድማ ንበልዓም፣ ምሳታቶም ኣይትኺድ፣ ምሩቕ እዩ እሞ ነዚ ህዝቢ እዚ ኣይትርገሞ በሎ። ሃሌሉያ። ኣምላኽ እንታይ በለ? ምሳታቶም ኣይትኺድ፣ ምሩቕ እዩ እሞ ነዚ ህዝቢ እዚ ኣይትርገሞ በለ። ሃሌሉያ። መዓስ እዩ እዚ ህዝቢ እዚ ምሩቕ ኮይኑ ብሩኻት? ረጋሞ ብድሕሪት ኮይኖም ክመሓሓሉ እንከለዉ፣ ረጋሞ ብማዕዶ ኮይኖም ክጸዋውዕሉ እንከለዉ፣ ክርገም ክመኽርሉ እንከለዉ፣ ምኽሪ መርገም ክምከረሉ እንከሎ፣ ምኽሮም ከፍሽሎ፣ ምኽሮም ክብትኖ፣ ለይቲ ናብ በልዓም መጺኡ እግዚኣብሔር። ሃሌሉያ። ብቐትሪ እተመኽረ ምኽሪ ብለይቲ እግዚኣብሔር ዘፍርስ ኣምላኽ ስሙ ብሩኽ ይኹን። ነዚ ህዝቢ እዚ ከይትረግሞ ኢልዎ፣ ምሩቕ ህዝቢ እሞ ኣይትርገሞ። ክትረግሞ ኣይትኽእልን ኢኻ፣ ዓቕሚ የብልካን። እንተረገምካዮ ኸኣ ወይለኻ ማለት እዩ። እግዚኣብሔር ሽሙ ብሩኽ ይኹን። ኣይትርገሞ ኢልዎ እግዚኣብሔር። ብለይቲ ከይትረግሞ ምስ በሎ፣ በልዓም ከኣ ብጊሓት ተንሲኡ ይብለና መጽሓፍ ቅዱስ። ንሽማምንቲ ባላቕ እግዚኣብሔር ምሳኻትኩም ከይከይድ ከሊኡኒ እሞ ንሃገርኩም ኪዱ በሎም። የሱስ ይመስገን። እግዚኣብሔር እምበኣር እንታይ እዩ ዝብል ዘሎ? እዚ ህዝቢ እዚ ምሩቕ እዩ። መዓስ እዩ ተመሪቑ? ኣብርሃም ክጽዋዕ ከሎ፣ ካብ ኡር ናይ ከለዳውያን ክጽዋዕ ከሎ። ብሩኻት ኣሕዋተይን ኣሓተይን፣ ብክርስቶስ የሱስ ቀደም እተመረቕኩም ሰባት ስለ ዝኾንኩም ንስኻትኩም ክረግሙኹም ዝብገሱ የለውን ኣይብለኩምን እየ። ረጋሞ የለውን ኣይብለኩምን እየ። 1100 ረጋሞ ይሰለፉ፣ ንኣኻትኩም ክረግመኩም ዝኽእል ሰብ ግን የለን። ኣሜን ዶ ክሰምዓኩም? ክረግመኩም ዝኽእል ሰብ ግን የለን እየ ዝብል ዘለኹ። ረጋሞ የለውን ኣይበልኩን። ዓቕሚ ረጋሞ ግን ኣባኻትኩም ክበጽሕ ኣይክእልን እዩ። ንኣኻትኩም ክረግመኩም እተፈቕደሉ የለን እየ ዝብል ዘለኹ። ንኣኻትኩም ክረግመኩም መሰል ዘለዎ የለን። ንኣኻትኩም ክረግመኩም ትብዓት ዘለዎ የለን። ንምንታይ? ምሩቕ ህዝቢ እሞ ከይትረግሞ ስለ ዝበለ እግዚኣብሔር። እግዚኣብሔር በለ ኮነ ድማ፣ ንሱ ኣዘዘ ቆመ ኸኣ ስለ ዝብል ቃል እግዚኣብሔር፣ ንሱ ከይትረግሞ እንተ ደኣ ኢሉ ከይትረግሞ እዩ። ኣርባዕተ ነጥቢ። ቃሉ ሓሊፉ ተንከስ ኢሉ ቃል ከውስእ ግብሪ ክገብር ዝኽእል ፍጥረት የለን። ሃሌሉያ። ስለዚ ንኹሎም ረጋሞ ድምፂ እግዚኣብሔር ኣምላኸይን ኣምላኽካን ኣምላኽክን ምሩቕ እዩ እሞ ከይትረግሞ ዝብል እዩ። ምርቕቲ ኣንሳ ከይትረግማ ዝብል ድምፂ። ጥብቅና እግዚኣብሔር፣ ውክልና ኣምላኽ፣ ሓለዋን ምብላህን እግዚኣብሔር እቲ ኩሉ ዝኽእል ኣምላኽ ኣብ ዙርያኻ ኣሎ፣ ምሳኻ ኣሎ። ንስኻ ክረግሙኻ ተኣኪቦም ሃለዉ ወይስ የለውን ኣይትፈልጥን ኢኻ። ረጋሞ ኣበይ ኣለዉ ኣይፈለጥካዮም። እስራኤል ኣብ ካልእ ስፍራ ኣሎ፣ በለዓም ከኣ ኣብ ካልእ ስፍራ ኣሎ። ኣብ መደቀሲኡ ኣብ ሕልፍኝኡ ግን እግዚኣብሔር ብለይቲ መጺኡ። ተመኽረ ምኽሪ እተሓስበ ሓሳብ ጸላእቱ ምስ ሰምዐ እግዚኣብሔር ብለይቲ ኣብ ሕልፍኝ እንዳ በለዓም ኣትዩ፣ እዚ ህዝቢ እዚ ክትከይድ ሓሲብካ ዘለኻ ተንከስ ከይትብል ምሩቕ ህዝቢ እሞ ከይትረግሞ" ኢልዎ። ሃሌሉያ። የሱስ ጎይታ እዩ። ወሲኹ ኣብ ፍቕዲ 20 ወሪድኩም ተዳሪእኹም ኣብቲ ሒዝናያ ዘለና ምዕራፍ 22 ኦሪት ዘኍልቍ፣ ኣምላኽ ድማ ብለይቲ ናብ በልዓም መጺኡ፣ "እዞም ሰባት እዚኣቶም ክጽውዑኻ መጺኦም እንተኾይኖም፣ ተንሲእካ ምሳታቶም ኪድ፣ እቲ ኣነ ዝብለካ ጥራይ ደኣ ግበር" ኢልዎ። "እቲ ኣነ ዝብለካ ጥራይ ግበር። ምኻድ ኪድ፣ ግን እቲ ኣነ ዝብለካ ጥራይ ግበር። ካብኣ ተንከስ ከይትብል" ኢልዎ። ድሕሪኡ በልዓም ተሲኡ ኣድጉ ጽዒኑ ከም ዝኸደ መጽሓፍ ቅዱስ ይነግረና። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እምበኣር ብሩኻት ኣሕዋተይን ኣሓተይን፣ እግዚኣብሔር ምሳኻትኩም ኣሎ። ናይ ኣምላኽ ሰብ ኣይርገምን እዩ። ውሉድ ኣምላኽ ኣይርገምን እዩ። ዳግም እተወልደ ምድሓን ዝረኸበ ሰብ ኣይርገምን እዩ እብል ኣለኹ። ኣብ ምዕራፍ 23 ዘኍልቍ ምልስ ኢልና እንተ ደኣ ርኢና ድማ፣ መሰውኢ ነዲቑሉ ባላቅ ኣብ ልዕሊ መሰውኢ ኮይኑ ንእስራኤል ክረግሞ ጸዊዕዎ። ኣብቲ ቦታትን ኮይኑ ንእስራኤል ክጥምቶም ከሎ፣ ንእስራኤል ምስ ረኣዮ ባልዓም ከምዚ ኢሉ፣ ምስላኡ ኣልዒሉ ድማ በለ፣ "ባላቅ ካብ ኣራም ንጉስ ሞኣብ ካብ ጥቓቲ ዝሓርር መሰውኢ ደው ኢሉ ነበረ።" ምስላኡ ኣልዒሉ ድማ በለ፣ "ባላቅ ካብ ኣራም ንጉስ ሞኣብ ካብ ኣኽራን ምብራቕ ኣምጻኒ። መጺእካ ንያዕቆብ ርገመለይ፣ ንዓ ንእስራኤል ጸይፎ በለኒ" ኢሉ ይዛረብ። ኣምላኽ ንዘይረገሞ ከመይ ኢለ ክረግሞ? እግዚኣብሔር ንዘይጸየፎኸ ከመይ ገይረ ክጽይፎ? ካብ ርእሲ ኣኻውሕ ደኣ እርእዮ፣ ካብ ኩርባታት ድማ እጥምቶ ኣለኹ። እንሆ ንበይኑ ዝቕመጥ ህዝቢ፣ ምስ ህዝብታት ኣይቁጸርን። ነቲ ሓመድ ያዕቆብ መን ይቖጽሮ? መን ክቖጽሮ ይኽእል? ወይ ንርብዒ እስራኤል መን ይጽብጽቦ? ነፍሰይ ሞት ጻድቃን ትሙት፣ መወዳእታይ ከኣ ከም ናቱ ይኹን ኢሉ ክዛረብ ከሎ ንሰምዖ። የሱስ ይመስገን። ወሲኹ በልዓም ንባላቅ ከምዚ ኢልዎ፣ ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? እተዛረቦስ ኣይፍጽሞን ዶ? እንሆ ክምርቕ ተኣዚዘ እየ። ንሱ ድማ ባሪኹ እዩ፣ ኣነ ኸኣ ክመልሶ ኣይከኣለንን። ኣብ ያዕቆብ ጥፍኣት ኣይጠመተን፣ ኣብ እስራኤል ከኣ ሕሰም ኣይረኣየን። እግዚኣብሔር ኣምላኹ ምስኡ እዩ፣ እልልታ ንጉስ ድማ ኣብ ማእከሉ ኣሎ። ሃሌሉያ። ኣምላኽ ካብ ግብፂ ኣውፅኦም፣ ከም ናይ ርኤም ዝበለ ሓይሊ ኣለዎ። ኣብ ያዕቆብ ኣስማት፣ ኣብ እስራኤል ከኣ ጥንቁልና የልቦን። ብዛዕባ ያዕቆብን እስራኤልን ብግዚኡ ኣምላኽ ከመይ ዝበለ ግብሪ ገበረ ክበሃል እዩ። ኣብ ያዕቆብ ኣስማት፣ ኣብ እስራኤል ከኣ ጥንቁልና የሎን፣ የልቦን። ሃሌሉያ። ስለዚ ኣብ እስራኤል ጥንቆላ ኣይሰርሕን እዩ። ኣብ እስራኤል ኣስማት ኣይሰርሕን እዩ። ኣብ እስራኤል መርገም ኣይሰርሕን እዩ። እስራኤል ያዕቆብ ስለ ዝኾነ፣ ያዕቆብ ወዲ ይስሐቅ ስለ ዝኾነ፣ ወዲ ይስሐቅ ከኣ ወዲ ኣብርሃም ስለ ዝኾነ፣ ኣምላኽ ንኣብርሃም ክጽውዖ ከሎ ሓንሳእ ንበረኸት ጸዊዕዎ እዩ። ረጋሞ እንተተኣከቡ ክረግምዎ ኣይክእሉን እዮም። ምኽንያቱ ጥንቁልና ኣብ እስራኤል ስለ ዘይሰርሕ፣ መርገም ኣብ እስራኤል ስለ ዘይሰርሕ፣ እግዚኣብሔር ጋሪድዎን ኣጽሊልዎን ስለ ዝኾነ፣ ብበረኸት ከዲንዎ ስለ ዝኾነ፣ መኽደን ኣምላኽ ገንጺሉ ኣብ ልዕሊ እቲ ህዝቢ እቲ መርገም ከንጠብጥብ ዝኽእል፣ መርገም ክኻፊ ዝኽእል ረጋሚ፣ ጠንቋሊ፣ ኣስማተኛ ዝበሃል ወይ ድማ ዝኾነ ይኹን ሓይሊ ዘለዎ ምንም ኣብ እስራኤል ምልኪ የብሉን። እግዚኣብሔር ሽሙ ብሩኽ ይኹን። ነዚ እዩ ናብቲ ተፈንጫሕኩምሉ ከውሒ ጠምቱ ዝብለና መጽሓፍ ቅዱስ። ብኽዳን በረኸት ኣጎልቢብዎ ስለ ዝኾነ፣ ብሓይሊ በረኸት ሸፊንዎ ስለ ዝኾነ ንህዝቡ እግዚኣብሔር ነቲ ሽፋን እግዚኣብሔር፣ መኸለሊ እግዚኣብሔር፣ ብመሰወርያ ገጽካ ትስውሮም ስለ ዝብል ቃል ኣምላኽ፣ ብመሰወርያ ገጹ ንዝሰወሮ ህዝቢ ሓደ እኳ ነቲ መሰወርያ ኣምላኽ፣ ገጽ እግዚኣብሔር፣ መጋረጃ ኣምላኽ ገንጺሉ ኣትዩ ነቲ ህዝቢ እቲ ክረግሞ ዝኽእል ሓይሊ የልቦን። ስለዚ እምበኣር ብሩኻት ኣሕዋተይን ኣሓተይን፣ ሓደ ኣማኒ ክርገም ይኽእል ድዩ? መርገም ክወርስ ይኽእል ድዩ? መርገም ኣብቲ ናይ ክርስቶስ ዝኾነ ሰብ ይሰርሕ ድዩ እንተ ደኣ ኢልና፣ መልሱ ኣይፋል እዩ። ምኽንያቱ ንዝብል ሕቶ፣ መበቆልና ኣብርሃምን ሳራን ስለ ዝኾኑ፣ ኣብርሃምን ሳራን መበቆልና እዮም ማለት ድማ በረኸት ስለ ዝኾነ፣ ኣብርሃም ተጸውዐን እተባረኸን ሰብ እዩ። ካብ ኣብርሃም ክርስቶስ የሱስ መጺኡ፣ ካብ ዘርኢ ኣብርሃም፣ ንሕና ድማ ብክርስቶስ ከኣ ካብ ኣብርሃምኩም መጺና ኢና። ስለዚ እቲ መበቆልና፣ ምንጭና፣ ዝመጻናሉ ሱርና እቲ እተባረኸ ሰብ እዩ። ዘርእና ካብኡ ስለ ዝኾነ፣ ኣብ እስራኤል መርገም የለን፣ ኣብ እስራኤል ጥንቆላ የለን፣ ኣብ እስራኤል ኣስማት የለን። ስለዚ ይትረፍ ወለድኻ ጠንቆልቲ እውን፣ ረገምቲ፣ ደባትር፣ ኣስማተኛታት እውን ሽምካ ሒዞም ክብልዎን ክገብርዎን ዝኽእሉ ነገር የብሎምን። ኣብ ልዕሊ ሽምካ ዝበሉ እንተበሉ ክገብርዎ ዝኽእሉ ነገር የብሎምን። እቲ ኣባኻ ዝብልዎ ዘበለ ግን ዝረገመካ ርጉም ክኸውን እዩ ስለ ዝብል፣ እቲ ኪዳን ሓለዋ ኣምላኽ ኣባታቶም እዩ ዝመጽእ። ስለዚ ቀዳማይ ሓሳብ ናይቲ ክርስትያን ወይ ድማ ብክርስቶስ ዝኣመነ ውሉድ ኣምላኽ ሰብ መርገም ኣብኡ ይሰርሕ ድዩ ኣይሰርሕን ዝብል ቃል፣ ኣይሰርሕን ዝብል ሓሳብ፣ በዚ ሓሳብ እዚ መሊሽናዮ ኣለና። ዝቕጽል ኣብ ዝስዕብ ክንሪኦ ኢና። ንብዙሕ በረኸት ኩኑ። ሓርነትኩም እእውጅ ኣለኹ። ንስኻትኩም እተባረኽኩም ሰባት ኢኹም። ንስኻትኩም እተመረቕኩም ሰባት ኢኹም። ኣባኻትኩም ጥንቆልና ኣይሰርሕን እዩ። ኣባኻትኩም ኣስማት ኣይሰርሕን እዩ። ከይትረግሞ ምሩቕ እዩ ኢሉ ኣሎ ቃል እግዚኣብሔር። ንስኻትኩም ምሩቓት ኢኹም፣ ንስኻትኩም ብሩኻት ኢኹም። ነቶም ክረግሙኹም ዝብገሱ እግዚኣብሔር ከይትረግሞ ኢሉ ኣሎ፣ ምኽንያቱ ምሩቕ እዩ። ነቶም ክረግሙኹም ዝብገሱ እግዚኣብሔር ከይትረግማ ኢሉ ኣሎ፣ ምኽንያቱ ንስኻትኩም ብሩኻትን ምሩቓትን ስለ ዝኾንኩም። ስለዚ እቲ ካብ ወለደይ፣ ካብ ስድራ ቤተይ፣ ካብ ዓሌተይ፣ ካብ ወገነይ ውርሻ መርገም ኣለኒ ትብልዎ ኣይፋል፣ ውርሻኹም በረኸት እዩ። ዓሌት ቀይርኩም ኢኹም፣ መስመር ቀይርኩም ኢኹም፣ ኣማጽኣ ቀይርኩም ኢኹም። ናይ ክርስቶስ ምስ ኮንኩም ዓሌት ኣምላኽ ኢኹም። ስለዚ ኣባኻትኩም ናይ ዓሌተይ ዝበሃል ኣብ ክርስቶስ መርገም ስለ ዘየለ መርገም የብልኩምን። እቲ ክመጽእ ዝጸንሐ ናይ ዓሌት ብሉይ ሰብነትኩም ክርስቶስ ኣብ ማእከል ኣትዩ ቀይርዎ እዩ። ዳግም ተወሊድኩም ኢኹም። ስለዚ ንስኻትኩም ካልእ ሰብ ኢኹም፣ ሓደሽቲ ፍጥረት ኢኹም፣ ወገን ኣምላኽ ኢኹም፣ ዘርኢ ኣምላኽ ኢኹም፣ ህዝቢ ኣምላኽ ኢኹም። ዓሌትኩም በዚ ቁጸሩ። ናብቲ እተፈንጫሕኩምሉ ከውሕን እተኳዓትኩምላ ጉድጓድ ዒላን ጠምቱ። ናብ ኣቦኹም ኣብርሃምን ናብታ ዝወለደትኩም ሳራን ጠምቱ። እግዚኣብሔር ብብዙሕ በረኸት ይባርኽኩም፣ ንብዙሕ በረኸት ኩኑ።